ብሩኽ ሰብ ኢድካ ትሒዝካ፣ ኢድካ ሓፍ ኣቢልካ ዘይዛረብ። እወ ኣለኻ፣ ኣለኻ ተዓወት። ያ። ክዛረብ ዶ ዋላ? ያ፣ ያ፣ ዌልካም። ኣነ እኳ ኢለካ እኮ ደሓን ተዛረብ፣ ንዓኻ ከሕልፈካ እኮ ኢለካ። ምሽ ኢድካ ሓፍ ኣቢልካ ኣለኻ ናባኻ። ያ፣ ኦኬ፣ ታንክ ዩ። እንታይ ድሜካ ኣብዚ ጉዳይ ሕጂ ንምዝራብ እንድሕር ኮይኑ ማለት እዩ፣ ኣብዚ ናይ ኣዋርድ ዘሎ ሕጂ፣ ኣዋርድ ሕጂ እንታይ ዓይነት ኣዋርድ? ሕጂ ንምሳሌ እዚ ኖበል ፕራይዝ ዝበሃል ሓደ ሰብ እዩ ጀሚርዎ ማለት እዩ። ኣብ ሳይንስ፣ ኣብ ቴክኖሎጂ፣ ኣብ ፍልጠት፣ ኣብ ሕክምና ገለመለ እንዳተባሃለ ሕጂ ይዕደም ማለት፣ ሰብ ይሽለም እዩ። ዝተፈላለዩ ዓይነት ኣዋርድ ኣሎ ኣብ ዓለም ሙሉ ማለት እዩ። ብዛዕባ ወርልድ ዋይድ ክንዛረብ እንድሕር ኮይና ሕጂ ኣዋርድ እቲ ሽልማት ዝወሃብ ናይ ገንዘብ እዩ። እቲ ማለት፣ ሰባት ሕጂ ብሓደ ነገር ሪሰርች ይገብሩ፣ ብዙሕ ግዜን ጉልበት ስለ ዘጥፍእሉ ንዕኡ ነቲ ዝገበርዎ ኢሉ ሓደ ሃብታም ጀሚርዎ ማለት እዩ። ናይ ገንዘብ 100,000 ድዩ ዝወሃበካ፣ 200,000 ክሳብ ሚልዮን ዝበጽሕ ነናቱ ዓይነት ከም ዝወሃብ ተባሂሉ ይግለጽ ማለት እዩ። ሕጂ እዚ፣ ካበይ ዓዲ ዝጀመሮ ክትነግረና? ካበይ ዓዲ ዝጀመሮ ሰብ ንዓ ትፈልጦ ዶ? ስዊድን ይመስለኒ እንተደይተጋግየ። ኖበል ፕራይዝ ዝበሃል ትፈልጦ ኢኻ። ሙዚቃ ኣብ ገለ ገለ ኤግዛምፕል እዮም ዘምፅኦ ዘለኹ። It's not፣ ምሳሌ ከም ምሳሌ ብዙሕ ኣዋርድ ትፈልጡ እንተኾኑ፣ እዚ ኩላና ንፈልጦ ስለ ዝኾነ ይዛረብ ዘለኹ ማለት እዩ። ሕጂ ሓደ ሰብ ግን ከም ጀመሮ ማለት እዩ፣ ታሪኹ ከምኡ እዩ። ሕጂ ኣዋርድ ማለት እንታይ ማለት እዩ መሲልካ? ሰባት ዝገበርዎ ኣብ ሓደ ነገር፣ ኣብ ሓደ ፍረ በፅሑ ማለት እዩ። ኣብ መጨረሻ እሱ ግዲ ወሃበካ፣ ብዙሕ ግዜ ኣነ ኣዋርድ ኣብ ሓደ ፍረ፣ ኣብ ሓደ ታንጅብል ዝኾነ ምሻለካ፣ እዚ መጨረሻ ምስ በጻሕኻ እዩ። እሱ ኢልካ ኣዋርድስ፣ ሰርሕ ኣሎ እሞ፣ ሕጂ ኣነ ሰርሕ ኣለኹ ብለካ ኣብ ሓደ ነገር እሞ፣ ሽዑ ነቲ ሰርሖ ዘለኹ በቃ ኣዋርድ ንሃቦ፣ በቃ እዚ ወዲ እዚ ጽዕር ኣሎ ገለ መለ ኢልኩም፣ እሱ ኢልኩም ኣዋርድ ይትቡን እዮም። እቲ ኣዋርድስ ቅጥዕታት ኣለዎ ማለት እዩ። ከምዚ ዝገበረ፣ ኣብ ከምዚ ዝገበረ። ሕጂ መብዛሕትኡ ኣዋርድ ዳርጋ ኣብ ዓለም ሙሉእ ዘሎ ብኸምኡ መሰረት እዩ ዝወጽእ ማለት እዩ። ሕጂ ኣብዚ ናህና፣ I don't know፣ እንታይ ኣሎ መሲልካ፣ ሓንሳብ ሓንሳብ ጽቡቕ ነገር ክንገብር ንደሊ እንዲና፣ ስምዒትና ይድርኸና፣ ገለምታት፣ ብዙሕ ነገር፣ ብዙሕ እሹ ኣሎ ማለት እዩ። ሕጂስ ካብ ሓደ ግዜ እንታይ ኢሉ ነይሩ ኢሳያስ ኣፈወርቂ፣ ኣነ ዝሰማዕክዎ ቀደም ዝሰሓበኒ ማለት እዩ፣ እቲ ቀራርኡ ገለ መለ፣ ነዞም ስዉኣት፣ ስዉኣት ገለ እንድሕር ኣለዉኻ ብጣዕሚ ኢኻ ብእምኒ ዓረ ዝተጸረበ ሽሞም ማለት እዩ፣ ሽሞም ተጻሒፉስ በቃ ኣብ ሓደ ቦታ፣ ነፍሲ ወከፍ ማለት እዩ፣ 60,000 ድዮም 65,000 ኣለዉ፣ እቲ መጀመርያ ናጽነት የብሎም። ሕጂ ብእምኒ ዓረ ተጻሒፉ ተወቂጡ ሽሞም ገለመታት ገለ ኢሉ ሕጂ ክስታይ ገይርዎም ማለት እዩ። ድሓር እቲ ድሕሪኡ ኸዓ 10,000 ዶላር ክህቡ ከለዉ 10,000 ናቕፋ ኸዓ 10,000 ዶላር እዩ ነይሩ ዝሓሰብናዮ፣ ግን እዚ ኸማን ገለመለ ተባሂሉ ብዙሕ ምሻለካ ብዙሕ ነገራት ኣሎ ትዛረቦ ማለት። ሕጂ እንታይ ክብል ደልየ፣ ኣዋርድ መጀመርያ ነገር፣ እቲ ሌጂቲሜሲ ክብሎ ዝጸንሐ ሓደ ሓወና ናይ ብሓቂ ሌጂቲሜሲ ክህልዎ ኣለዎ፣ ትርጉም ክህልዎ እንድሕር ኮይኑ ማለት እዩ። ስኢልካ ኣነ ሕጂ ልዕል ኣቢለ ከመይ ሓደ ሰብ ኦኬ፣ ከመይ ማለት እዩ እቲ ሌጂቲሜሲ? እስከ ንገረና። እንታይ ክትከውን ኣለካ ንዚኦም ክትህቦም ማለትካ? Can I share mic? Can I share mic with you? Can I share with ኣዛሩብና እንዶ ሪጋ ሒዝኩም ኣይትኽለፉና። ኦኬ፣ ኦኬ፣ ተዛረብ በል፣ ተዛረብ። ኦኬ፣ እቲኣ ኤግዛምፕል ዘምጻኻ ገሪምኒ ናይ ኢሳያስ ኢልካኒ እሞ። እወ፣ ከምኡ ኢሉ ነይሩ፣ ሓን እንድሕር ደሊኻ። ሕጂ ግን ኣነ እቲ ክስታይ እንታይ ኣልዕልኒ ብዛዕባ ኣዋርድ። እንታይ መሲልካ፣ ሕጂ ኣነ ቁሩብ ክህልዋኒ ክእላ ተወሰና ገንዘብ ድየን ገለ ብስምዒት ተበጊሰ። ሕጂ ብዙሕ ግዜ ስምዒትካ ደፋእካ ምሽ፣ ሕጂ ኣብዚ ይሪኦም ምሽ፣ ሓደ መጺኡ ነይሩ። ሕጂ ምሳሌ ኣብዚ ናይ ዲሲ ገለ መለ ነዚስ ክገብረሉ ኣለኒ ገለምታት ኢለ፣ ኣብ ፖስታ ዓሺገ ገለ ኣይገበርክዎን፣ ግን ብድኽመተይ ዝሓሰብክዎ ነይሩ ሰብ። ሕጂ እንታይ መሲልካ፣ እዚ ናይ ግለይ ኣዋርድ ይኮነ ኣብዚ መጽአ፣ I don't announce nobody ገለ መለ ከምዚ ዕሙቕ ተብሎ ብኢዱ ወይ ገለ ምሻለካ ደኻሙ ኢልካ ገምታት ከምኡ ሰባት ይገብሩ እዮም ማለት ሲ፣ I mean፣ ሓደ ነገር ዝገብረልካ ሰብ ትገብረሉ ኢኻ። እዚ ከም ክስታይ ግን ኣዋርድ ኦኬ፣ እሳ ትደግማ ኣለኻ ክቡር ሓው፣ እሱ እኮ ደጊምካዮ ትደግሞ ኣለኻ። ኦኬ፣ ሕጂ እታ ሌጂቲሜት ከመይ እያ ትሪኣ ዘላ? ሌጂቲሜት ክህልወካ ኣሎ ከም ተሓወር እስከ። እሞ ኖ፣ ኖ፣ ተመሊስካ እኳ፣ መሊስካ ተመሊስካ ናብታ ናይ ሓደ ወዲ ሰብ ዓቕሚ ዘለዎ ክእለት ዘለዎም ክህብ ይኽእል ኢልካ እሞ ናብኣ ትምለስ ኣለኻ። ኣነ ኣብታ ሌጂቲሜት ዝበልካ እሳ ግለጸልና ደሓን። ከመይ ክኸውን እቲ ሌጂቲሜት ከመይ ክኸውን ኣለዎ ማለት እዩ? እዎ፣ ሕጂ ሓቁ እንዲ፣ እቲ ሌጂቲመሲ ኣምነሉ ኣነ ባያ እታ ማይክ ሒዝያ ማለት እዩ። እንታይ መሲልካ ንሓደ ሰብ እንድሕር እቲ ሌጂቲመሲ ጌጋ ኮይኑ። ሄሎ፣ ሄሎ። ሰላም፣ ሰላም፣ ቢዋይዝ። ኣብዚ ሲ ተዛርቡና ዲኹም ወላ እንታይ? ክስታይ ክንገብር፣ ክስታይ ክንገብር። ኣጋይሽ እንዲና መፂና ዘለና። ሎም መዓልቲ ኣብ ብግቡእ ከዓ ኣይተፋናናና ኣለና መስለኒ። ሓሳብና ድሕር ክንህብ ኮይና ከምኡ ጌርና እቲ መደምደም ክንገብረሉ እሞ ንሕና ክንፋኖ። ሬድ ሂብኩምና ዲኹም? እንታይ ኣለኹ ዲኹም? ንሕና ክንፋኖ። ሓንሳብ ክቡር ሓው። ብዙሕ እንዲና ክንሰምዕ ጸኒሕና። ትብልና ነቲ ዝኸይድ ዝጸንሐ ሓሳብ ነብሲ ወከፍ ሰብ ነናቱ ርእይቶታት ክህልዎ ይኽእል እዩ። ነናቱ፣ ኣብዚ ጉዳይ እዚ ሲ ነናቱ ርእይቶታት ክህልዎ ይኽእል እዩ። It's okay ከዓ ማለት ርእይቶ ስጋዕ ዝኾነ፣ ኣኽቢርና ክንሰምዖ ጸገም ኣይኮነን። ግን፣ እዚ መዘከር እዚ ሂብናዮ ዘለና፣ ኣፍልጦ ሂብናዮ ዘለና ሲ ናይ ግድን ፕራዮሪቲ እዚ እዩ ኢልና ሓሲብና ኣይኮነን። ብፕራዮሪቲ ሰሪዕና እውን ኣይኮነን ጌርናዮ። ክግበር ስለ ዘለዎ፣ ዝኾነ ክገብሮ ስለ ዘለዎ፣ ሓደ ዝኾነ ኣካል ከምኡ ክገብሮ ስለ ዘለዎ፣ ከም ባህሊ ኣብ ሓደ ሕብረተሰብ ናይ ምምስጋን፣ ኣፍልጦ ናይ ምሃብ፣ ናይ ምኽባር ልምድን ባህልን ክነተኣታቱን ክነማዕብልን ስለ ዘለና ጌርናዮ። ፕራዮሪቲ ከይከውን ይኽእል እዩ። ነቲ ፕራዮሪቲ ግን ሓጋዚ እዩ። ነቲ ፕራዮሪቲ ንሰርዖ ሓጋዚ እዩ። ሃገር ኣላትኒ፣ ሃገረይ ክትቁረስ ኣይደልን እየ ድሕሪ ትብል ኮንካ፣ እዛ ሃገር እዚኣ ብጀጋኑ ዝመፀት ሃገር እያ ኢኻ ትብል። እዛ ሃገር እዚኣ፣ ብዙሓት ህይወታት ተሰዊአን ዘምፅኣ ሃገር እያ ትብል። እዛ ሃገር እዚኣ ደም ዝፈሰሰላ ሃገር እያ ትብል። ስለዚ ከም ሃገር መጠን ዋጋ ተኸፊልላ ዝመፀት ሃገር ስለ ዝኾነት፣ ሓደ ውልቀ ሰብ ከም ድላዩ ክገብራ ኣይፍቅድን ኢና ትብል። እዚ ናትካ ፕራዮሪቲ ይኸውን። ብርግጽ ኣብዚ ሕጂ ግዜ ንመብዛሕትና ኤርትራውያን እዚ ናህና ፕራዮሪቲ እዩ ዘሎ። ኤርትራ ምስ ኢትዮጵያ ኣይትድመር፣ ኣይትካፈል፣ ኣይትባዛሕ። ኤርትራ ኤርትራ፣ ኢትዮጵያ ኸ ኢትዮጵያ እያ ንብል ኣለና ኣብዚ ሰዓት እዚ። እዛ ሃገር እዚኣ ኤርትራ ንኽትከውን ወይ ከዓ እቲ ኤርትራውነታ ንኽተረጋግጽ ዋጋ ከፊላ እያ ንብል ኣለና። ስለዚ ነቲ ዝኸፈለቶ ዋጋ ብገለ መልክዕ በዓል ዚኣቶም ዝርከብዎም ኢልካ የቐንየልና ሳላኻትኩም ኤርትራ ሃገር ኮይና እያ፣ ከም ሃገር ተፈሊጣ እያ ምባል ምናልባት ነቲ ፕራዮሪቲ ዝበሃል ዘሎ፣ እቲ ቀዳምነት ዝበሃል ዘሎ ሓጋዚ እምበር፣ ሃሳይ ኣይኮነን። ዝሃሲ ኣይኮነን ጨርሹ። ድሓር ኣፍልጦ፣ ከምቲ ኦቶ እውን ዝበሎ፣ ዝኾነ ማሕበር ክገብሮ ክእል እዩ። ኣካታዒ ኣይኮነን ኣብዚ። ዝኾነ ከምኡ ስለ ዝኾነ ከኣ ኢና ዝኾነ ኤርትራዊ ኣብ ከከባቢኡ ጀጋንኡ የለሊ ንብል ዘለና ከም ባህሊ። እዚ ንገለ ውሱን ሓይሊ ዝምልከት ጉዳይ ኣይኮነን። እዚ ንገለ ውሱን ጉጅለ ዝምልከት ጉዳይ ኣይኮነን። ንኹሉ ኤርትራዊ እየ ዝብል፣ ብኤርትራዊ ታሪኹን ጀግንነቱን ዝሕበን ኤርትራዊ፣ ማለትሲ ኤርትራዊ ተበጃውነቱ ኣድሚቑ ኣጉሊሑ ከርኢ ዝደሊ ዝምልከት ጉዳይ እዩ። ብፍላይ ሕጂ ኸኣ ኣብዚ ስርዓት እዚ መንግስቲ ከም ናይ መንግስቲ ምዃን ወይ ከዓ መንግስታዊ ቅርፂ ኣብ ዘይሓዘሉ ሰዓት ስራሓቱ ረሲዑ መንግስታዊ ብኩራት ኣብ ዝረኣየሉ ሰዓት ህዝቢ ነቲ ናይ መንግስቲ ተራ ሸፊኑ ንሃገርን ንህዝብን ዝጠቅም ዘብር ስራሕ ክሰርሕ ክንጽበዮ ዘለና ሰዓት እዩ ኣብዚ ሰዓት እዚ። That's it። ንኤርትራ ሲ ሎሚ ነቲ ዝግባእ ንክትረክብ ኣብ ህዝቢ እያ ወዲቓ ዘላ። መንግስቲ ይብላን ሕጂ ኤርትራ። ያ፣ ኣብ ዓለም ክረአ ከሎ ዝጽዋዕ መንግስቲ ከም ዘሎ ንርኢ ኢና። መንግስቲ ዝበሃል ከም ዘሎ ንፈልጥ ኢና። ብተግባር ግን፣ ብስራሕ ደረጃ ግን ንሃገር ዝሓሊ፣ ንሃገር ዝጠቅም መንግስቲ የለን ኣብ ኤርትራ ሕጂ። ስለ ህዝቢ ዝጣበቕ፣ ስለ ህዝቢ ዓለም፣ ስለ ሃገር ዝጣበቕ ይትረፍ ዶ ንዘየለዉ ስውኣትን ናይ ትማሊ ሓርበኛታትን ሲ ነቲ ዘሎ ኤርትራዊ እውን ከም ኤርትራዊ ረብሓታቱ ዝሕልወሉ ስርዓት የለን ኣብ ኤርትራ። ከምኡ ስለ ዝኾነ ንቃለስ ኣለና። ሓደ ፍትሓዊ ስርዓት ክንተክል ኣብ ኤርትራ። ከምኡ ስለ ዝኾነ ጀጋኑና ንሕና ናህና እዮም። ንዓና ክብሉ እዮም ከፊሎም እቲ ዋጋ። ንሕና ንዝክሮም ኣለና። ስለዚ ይምልከተና እዩ፣ ይግባኣና እዩ። ነቲ ፕራዮሪቲና ከዓ ብደረጃ ማለት ብውሑድ ደረጃ ዘይኮነስ ብብዝሒ ይድግፈልና እዩ። ይድግፈልና እዩ። ኣብቲ ሰረት እሞ ንመለስ። ሃገር ኣላትን እንድሕር ክንብል ኮይና፣ እዛ ሃገረይ ማንም ከይደፍራ እንድሕር ንብል ኮይና፣ እዋ፣ ብኸመይ ዝመፀት ሃገር ምዃና ክንርኢ ክንክእል ኣለና። እዚ ሎሚ ዘሎ መንእሰይ ትርጉም ሃገርን ህዝብን ክርድኦ እንተ ደኣ ኮይኑ፣ ትማሊ ንፍቕሪ ሃገርን ህዝብን ክብሉ ሎሚ ዓበይቲ፣ ትማሊ ግን ከምኡ ዝነበሩ መንእሰያት ንሃገሮም እንታይ ከም ዝገበሩላ ክንርእዮ ክንክእል ኣለና። እንታይ እዮም ገይሮምላ? ሃገር እንታይ እያ? ሃገር ሃገር ንክትከውን ንቐጻሊ ኸ እንታይ ክትገብረላ ይግባኣካ? እዚ ክትገብረላ ዝግባኣካ ኣብ ኤርትራ ተገይሩ ዶ ኣይተገብረን? በዓል መን ከ ገይሮሞ? ንኹሎም ኣይጠቐስናዮምን ክንጠቕሶም ኣለና ንኸውን። እቶም ጸበል ግን ንኹሎም እለክ እዩ። እቶም ተንኪፍናዮም ዘለና ሎም መዓልቲ ንኹሉ ነቲ ዘይተተንከፈ ዘሎ፣ ነቲ ዘይተጸውዖ ዘሎ ጅግንነት ኤርትራዊ ንዕኡ እውን ኢለክ እዩ። ንዖም ጥራይ ኣይኮነን ዝምልከት። ካብ ማእከል ጀጋኑ ኢና ጀግና ብጥቁል ኣቢልና ኣውፂናዮ ዘለና። ስለዚ ነዞም ጀጋኑ እዚኦም 77 ንሕና ክነውፅእ ከለና ነቶም ተሪፎም ዘለዉ ምስኦም ድቃለሱ ዝነበሩ፣ ምስኦም ዝብጀው ዝነበሩ ንዕኦምን እምልከት እዩ። ሃገርና ሃገር ጀግና እያ። ሃገርና ሃገር ሓዮታት እያ። ሃገርና ሃገር ተበጀውትን ተወፈይትን እያ ክንብል ከለና ዋይ ኖት? ስለምንታይ ዘየኹርዕ? ስለምንታይ ዘየሕብን? ስለምንታይ ከ ነቲ ፕራዮሪቲ ናህና ጽቡቕ ገይሩ ዘይሕግዞን ዘይድግፎን? ግን ኣብ መጨረሽታ ኣብዚ እንተዘይተኻታዕና ጽቡቕ ይመስለኒ። ሰብ ዓቕሙ እዩ ዝገብር። ንሕና ዓቕምና ጌርና ኣለና፣ እቲ ክንገብሮ ንኽእል። ክንገብሮ ዘይከኣልና ግን ከዓ ክግበር ነይርዎ ትብሉ ኣሕዋት እንተ ደኣ ኣለኹም ኮንኩም፣ እንሆ ሜዳ እንሆ ፈረስ። ኣብቲ ጉድለትና ካብ ሸንኮለል ንብል ንሓድር፣ ነቲ ጉድለትና ምዕራይ ቀረባ ይመስለኒ። ነቲ ንሕና ዘጉደልናዮ እስኹም ምልእዎ። ነቲ ንሕና ዝረሳዕናዮ እስኹም ዘክርዎ። ነቲ ንሕና ዘለልናዮ እስኹም ደው ኢልኩም ጀስ ከም ዝረአ ከም ዝንጸር ግበርዎ። ስራሕ ተጀሚሩ እምበር ኣይተወደን። ስለዚ ካብ ኣነ ክዛረብ ኣነ ክሰርሕ ንበል። ካብ ኣነ ዝጎደለ ከምዚ ገይረ ክነቅፍ ኣነ ነቲ ዝጎደለ ክምልእ ንበል። ስለዚ ኣንታ እዚ ብኣኻትኩም ኣይኮነን ክግበር ነይርዎ ትብል፣ ኦኬ፣ እስኻ በቲ ክግበር ይግብኦ እዩ ትብል ንክግበር ጻዕር። እዚ ናይ ውልቀ ሰባት ስራሕ ኣይኮነን፣ መንግስቲ እዩ ክሰርሖ ዝግብኦ ትብል ጸገም የለን። ወሸለ ሰሚዕኩም ነቲ ክሰምዕ ዝግብኦ ስርዓት ወይ መንግስቲ ትብልዎ ንስኻትኩም ኣስምዕዎ እሞ ይግበር፣ ይግበር። ንሕና ንረጉድ እምበር ኣይንዓብርን ብኸምኡ። ንሃጥር እምበር ኣይንዓብርን ኢና። ማለትሲ ንጀጋኑና 10 ግዜ እንተተገብረሎም እንተተዘከሩ ንዓና ዝስምዓና ዕብራን ዋላ ሓንቲ የለን፣ ህጥራን ጥራይ እዩ ዝስምዓና። ጥራይ እቲ ሕቶ ግን እንታይ እዩ? ንዘይሰምዓኩም ደብሪ ትምህለሉ ከይትህልዉ ግን ጥንቅቕ በሉ። ኣብኡ ኢና ንሕና ንጠራጠር። ን28 ዓመታት ተጸቢና ኢና እቲ ስርዓት እኮ ክገብር። እ? እቲ ዝነፍዐ ስራሕ ሰሪሕዎ ዘሎ ኣብ ዓድና ዘሎ ስርዓት፣ እ? ነቶም ጀጋኑና ዘየኽበረ፣ ነቲ ጀጋኑና ድወደይዎ ሽዳ ንዑ እዩ ኣኽቢሩ። ነቲ ሽዳ፣ ሽዳ ባዕሉ ቁም ነገር ከም ዝሰርሐ፣ ጅግንነት ከም ዝፈጸመ፣ ንሽዳ እዩ ኣብ ላዕሊ ሰቒሉ ከርእዮ ዝፍትን ነይሩ። ኣብ ልዕሊ እቲ ሽዳ ግን ንዕኡ ነቲ ሽዳ ዝዝውር ጀግና ግን ነይሩ። እቲ ጀግና ተረሲዑ። ዋላ ንእሽተይ፣ ነታ ንእሽተይ ዝርካባ እታ ሽዳ እውን ኤርትራዊት ሽዳ ኮይና ምዝካራ እውን ኣብ ገለ መልክዕ ሃስያ እውን ኣይነበራን። እሳ እውን ኣልጊስዋ ሕጂ። እታ ንእሽተይ ክተዘክረና ትኽእል ነበረት ብሽዳ ከም ዝተጋደልና፣ እሳ ከማን ኣልጊስዋ ሕጂ። ስለዚ እዚ ስርዓት እዚ ነዚ ከምኡ ታሪኽና ክስነድ ዝግብኦ ደይስንድ፣ ጅግንነትና ክንገረሉ ዝግብኦ ዘይነግር፣ ካብኡ ሓሊፉ ኸዓ ኣብ ክንዲ ጀጋኑ ዝያዳ ክውርቑን ክዕንብቡን ዝገብር፣ ጀጋኑ ዝኣስር ስርዓት፣ ጀጋኑ ዝቕንጽል ዝቐትል ስርዓት እንዳሃለወና ጀግና ክኽበር በዚ ስርዓት እዚ ኣይክእልን እዩ። ግን ይኽእል እዩ፣ ክንገብሮ ንኽእል ኢና ዝብል ኣተሓሳስባ እንተለኩም፣ እንሆ ሜዳ፣ እንሆ ፈረስ፣ ኪዱ ተዛረቡ፣ ኣስምዕዎ። ለዘረባኹም ሰሚዑ ይፈጽሞ፣ እቲ ሕቶኹም ኣብ ተግባር የርእዮ። ንሕና ኸዓ ዋ ጽቡቕ ጌርኩም ኢልና ኸዓ ንዓኻትኩም ንጥብጥበኩም፣ ሽዑ ነመስግነኩም፣ ንንእደኩም። እቶም ኣቱም ኖኖ ብኻልእ ክግበር ነይርዎ፣ ከምዚ ገይረልካ ምጅሃር ቅኑዕ ኣይኮነን። ንሕና ንጅሃር ኣይኮነና፣ ባይዘወይ ሎመዓልቲ ኣይተጃሃርናን፣ ዝሓለፈ ሰሙን ኣይተጃሃርናን። ነቲ ብተግባር ክወፅእ ዝግብኦ ኢና ንነግር ዘለና። ሎመዓልቲ ክንጀሃር ኢልና ኣይመፃናን። ናይ ስራሓት ህዝቢ ዝለኣኸና መልእኽቲ ስለ ዝነበረ፣ ገንዘብ ሂብና፣ ስራሕ ሂብና ስለ ዝፀንሐ፣ ነቲ ስራሕ ብኸምዚ ፈፂምናዮ ኢልና ክንነግር፣ ነቲ መሳርሒ ዝሃበና ገንዘብ ክንድዚ ጥፊእና፣ ክንድዚ ኣቢልና፣ ተረፍ ከዓ ክንድዚ ኣለና ክንብል ኢና መፂና። እምበር እቲ ስራሕ ዝጠቅም እንተኾይኑ ወፂኡ ስለ ዘሎ ባዕሉ ክዛረብ እዩ፣ ንሕና ከይተዛረብና። ደይጠቅም እንተኾይኑ ከዓ ኣይዛረብን እዩ፣ ኣብኡ ከሎ ሞይቱ ክተርፍ እዩ። ስለዚ ነቲ ስራሕ ጋህዲ ጌርናዮ ስለ ዘለና ኣብ ደገ ወፂኡ ስለ ዘሎ፣ እሱ ነቲ ስራሕ ንገድፎ፣ ንሕና ኣይኮናን ክንዛረብ ሕጂ ብዛዕባኡ። ግን መፂና፣ ሎመዓልቲ መፂና ዝሰራሕናዮ ክንነግር ንህዝብና። ኣብዚ ፓልቶክ ብዙሕ ግዜ ኢና መፂና፣ ሎሚ ኣይኮናን መፂና፣ ብዙሕ ግዜ ካብዚ ኣብዚ ዘሎ ህዝቢ ገንዘብ ለሚንና፣ ካብዚ ዘሎ ህዝቢ ዝረኸብናዮ ገንዘብ ጌርና ስራሕ ሰሪሕና፣ በቲ ዝሰራሕናዮ ስራሕ ጌርና ከዓ ኣብ መጨረሽታ ኣብፂሕና ኣዐዊትና፣ ስራሕና ከዓ ብግቡእ ዛዚምና። ድሕሪ ምዝዛም ንሕና ከም ሓይሊ ዕማም ከምቲ ኣመሰራርታና ክንፈርስ ስለ ዘለና፣ ከምቲ ኣመሰራርታና ስራሕና ወዲእና ከዓ ክንበታተን ስለ ዘለና፣ ቅድሚ ምብትታንና ንህዝብና ጸብጻብና ነቕርብ ኣለና። ጽባሕ ንግሆ ከመይ ደኣ ብዛዕባ ገንዘብ ከይሓበሩና ከይዶም፣ ከመይ ደኣ እቲ ስራሕ ከመይ ገይሮም ከም ዝሰርሕዎ ከይነገሩና ከይዶም ከይበሃል ክንሕብር መጺና፣ ክንጀሃር ኣይመጻናን። ስለዚ ከም ዝሕግዞ ዘሎ ንርኢ ኣለና። ህዝቢ ሞራል ኮይንዎ ኣሎ። በብኸባቢኡ ኣብቲ ኩሉ ነብርክቶ ዘለና ኣኼባታት ናይ ህዝቢ ሞራል ላዕሊ ከም ዘሎ ንዕቅን ኣለና። መዐቀንታት ኣሎ። ናይ ህዝቢ ስምዒታት ክንሪኦ ንፍትን ኣለና። ህዝብና ነቲ ንገብሮ ዘለና ኣይጸልኦን፣ ኣይፈንፈኖን፣ ተቐቢልዎ ኣሎ ብግቡእ። ስለዚ ንሕና ኸዓ ሓደ ስራሕ ምስ ሰራሕካ 100% ኩሉ ጽቡቕ ክሕጎሰልካ ኢልና ኸዓ ኣይንጽበን ኢና። እቲ ዝበዝሐ፣ እቲ ማጆሪቲ ንሕና ስጋዕ ሕጂ ንረኽቦ ዘለና ሕጉስ ከም ዘሎ ንርኢ ኣለና። ንኹሉ ክነሐጉስ ኣይንጽዕርን ኢና። ንኹሉ ከይነጉህ ግን ክንጽዕር ኢና። ንኹሉ ኸዓ ዘጉሃና ኣይመስለንን እዩ ስራሕና። ብውሕዱ እቲ ዝበዝሐ ኣካል ናይዚ ሕብረተሰብ ተሓጒስሉ ዘሎ ስራሕ እዩ። ኣብ ፌስቡክ ንከታተሎ ኣለና፣ ኣብ ህዝባዊ ኣኼባታት ንከታተሎ ኣለና፣ ኣብ ዝሩም ንከታተሎ ኣለና። እቲ ብሓፈሻዊ ክረአ ከሎ እቲ ዝድግፎ ይበዝሕ ካብቲ ዝቃወሞ። ኣዝዩ ብዕጽፊ ዕጽፍጻፍ እዩ ዝድግፎ ዘሎ ወይ ከዓ ዝሕጉሶ ዘሎ። ስለዚ ነቶም ትቃወሙ ዘለኹም ኣይትቃወሙ ኣይንብለኩም ኢና፣ መሰልኩም እዩ፣ ጸገም ኣይኮነን። ከምቲ ንስኻትኩም መሰል ዘለኩም ከዓ ንሕና ከዓ መሰል ኣለና ክንሰርሕ። ንስኻትኩም ከዓ ክትቃወሙ መሰል ኣለኩም፣ ክትድግፉ መሰል ኣለኩም። ኢትስ ኦኬ፣ ሰሚዕናኩም። ክትስምዑ ስለ ዘለኩም ሰሚዕናኩም። ኣብ መጨረሻ ከዓ ንሕና መደምደምታና እንታይ እዩ? ኦኬ፣ ካባኻትኩም እቶም ዝድግፍዎ ይበዝሑ፣ ተሳዒርኩም ኣለኹም። በቃ ተሳዒርኩም ኣለኹም። ኩሉ ግዜ ኣብ ሓደ ቦታ ምስ ከድካ ክስዕር ኢልካ ኢኻ ሓደ ሓሳብ ተምጽእ፣ እዚ ናተይ ክስዕር ኢልካ ኢኻ ተምጽእ። እቲ ከባቢኻ ዘሎ ኸዓ ነቲ ሓሳብካ ወይ ይድግፎ ወይ ከዓ የጽድፎ። ስለዚ ኣብዚ ገዛ ይኹን ኣብ ካልእ ብሓሻ ነዚ ናትኩም ሓሳብ ዝቕበል ክህሉ ይኽእል እዩ፣ የለን ኣይንብልን። ግን መብዛሕትኡ ግን ነቲ ተገይሩ ዘሎ ስራሕ ዝድግፍ ንዕኡ ዘተባብዕ እዩ። ቀጽልዎ ዝብል እዩ በብዓመቱ። ስለዚ ንሕና ዲና ክንቅጽሎ፣ ካልኦት ካባና ዝሓየሉ ድዮም ክቕጽልዎ? ኣብዚ ጉዳይ እዚ ሕድሪ ጀጋኑና ብግቡእ ተመኻኺሩ እንታይ ክገብር ከም ዘለዎ ክውስን እዩ። ካባና ዝያዳ ሓያላት ዝኾኑ ነዚ ስራሕ ከም ዝቕጽልዎ ከዓ ይኣምን እየ። ኣብ መጨረሽታ እዚ ከምዚ ዝዓይነቱ ፕሮጀክት ንዓና ከም ነቶም ምሳይ ዝሰርሑ፣ ከም መሳርሕተይ፣ ከም ኣሕዋተይ፣ ኩላና ሓደ ነገር ምሂሩና እዩ። ይጥቀም ኣይጥቀም ብሓባር ሰሪሕካ ብስኒት፣ ብፍቕሪ፣ ብምርድዳእ እንድሕር ደኣ ተጓዒዝካ ነቲ ዝሓዝካዮ ዕላማ ክተዕውት ከም ትኽእል ምሂሩና እዩ። ስለዚ ኣብዚ ሕድሪ ጀጋኑና ይኹን ኣብ ካልእ ከምዚ ነናእሽቱ ፕሮጀክታት እንዳሓዝካ ነናእሽቱ በብ5 በብ10 ሰባት ዝሰርሕሉ ነናእሽቱ ፕሮጀክታት እንዳሓዝካ ነዚ ናይ ፍትሒ ቃልሲ ብኸምኡ እንተንተሓሓዞ ጽቡቕ እዩ። ካብቲ ምዞም ኣሕዋተይ ክሰርሖ ዝጸናሕኩ ን6 ኣዋርሕ ማለት እዩ። ካብቲ ዘዐውት ነገር ኣብ ክንዲ ትሚልካ ኩልኻ ሄ ስርዓት ክፈርስ ኣለዎ ገለ ክኸውን ኣለዎ ትብል ነናእሽቱ ፕሮጀክት ሒዝካ ነቲ ከፍርሶ ዝኽእል ስራሓት ምስራሕ ክትተሓጋገዝ በብቲ ዝተዋሃበካ ፕሮጀክት ከም ኮሚቲ ዲኻ ከም ሓይሊ ዕማም ኮንካ ነታ ዝተዋሃበትካ ስራሕ ብጽብቕቲ ኣጽፊፍካ ካብ መጀመርታ ስጋዕ መጨረሽታ ክትውድኣ እንድሕር ትኽእል ኮንካ እሱ ይተዓወት። እዚ ናህና ከምኡ እዩ ገይሩ። ንኻልኦት ከዓ ከምዚ ድዩ ካልእ ድዩ ዓይነት ፕሮጀክታት ሒዞም ከዐውቱ ክተኣኻኸቡ ከም ዘለዎም ዋላ ኣብዚ ሕድሪ ጀጋኑና ዘለና ሰባት እውን ገለ ሓሳብ ሒዝኩም ክትመፁ ቀጻሊ እየ ኣነ ዝመክር። ገለ ሓሳብ ከምዛ ናይ ሓይሊ ዕማም ዝገበርዋ ሲ ንሕና ከዓ ሓንቲ ፕሮጀክት ሒዝና ኣለና እሞ ኣብ ከምዚ ን6 ወርሒ ዝዕድሚኣ ንዓመት ዝዕድሚኣ ስለዚ ከምዚ ክንሰርሕ ንደሊ ኣለና ኢልና ሲ በብ ከባቢና በብቲ ዝምባሌና በብቲ ንደልዮ ክንነጥፎ ንደሊ ተወዳደብና ኣብቲ ፍትሒ ገለ ስምብራት ክነንብር እንተንፍትን ጽቡቕ ምኾነ ኮይኑ ንስማዓኒ ንዓይ። ኣብ ከከባቢና ይኣክል ዝበሃል ዘለውን ኣብ ክንዲ ይኣክል ይኣክል ጥራይ ኢልና ጨሪሕና ምኻድ ነቲ ይኣክል ኢልና ንጭርሖ ዘለና ጭርሖ ከመይ ጌርና ኢና ናይ ብሓቂ ይኣክል ከም ዝኣክል ንገብሮ? ኣብ ከከባቢና እውን ሳብ ኮሚቲስ እንዳውፃና ነናእሽቱ ኮሚቴታት ነናእሽቱ ቲምስ እንዳፈጠርና ዳሲት ሞቢላይዜሽን ድሕር ኮይኑ ሓደ ፕሮጀክት እዩ። ፋንድሬዚንግ ድሕር ኮይኑ ሓደ ፕሮጀክት እዩ። ገለ ዝተፈላለየ ፍሉይ ካልእ ኦፕሬሽንስ እንድሕር ኮይኑ ታስክስ እንድሕር ኮይኑ ሓደ ከምኡ እዩ። በቢ ከምዚ እንዳገበርና ተወዳዲብና እንተንሰርሕ ጽቡቕ ምኾነ ኮይኑ ስማዓና ኣነ። ካብዚ ሓይሊ ዕማይ ሕድሪ ጀጋኑና ከምኡ እየ ተማሂረ ኣነ። ከም ኣሕዋት ኢና ንሰርሕ ነርና ብዘይ ቀልዓለም። ስለዚ ኣብዚ ንኹሎም ከመስግኖም እደሊ ነቶም ብሓንሳእ ንሰርሕ ዝነበርና ከም በዓል ማይ በላ ሓውና ኣቦይ ንኡስ በዓል ኣያና ዳንተን በዓል ኣቦና ኣሊፍ በዓል ኣቦና ደስበለ መሓሪ ከምኡ በዓል ዕባይ ማይ ተመናይ ማማ በጋይት ልክዕ ብኸምኡ ደረጃ ካልእ ኣብ ታሕቲ እውን ምሳና ዝተሓጋገዙ ዝነበሩ ኩሎም ኣድሚናት ኣብዚ ገዛ ኣብ ገንዘብ ምውፃእ ዝተሓጋገዝኩምና ኩልኹም ናይዚ ሓይሊ ዕማም ኣባላት ኣካላት ኢኹም ነርኩም ብዘይ ቀልዓለም። ምሳና ብቐረባ ስለ ዘይንዋሳእ ስለ ዘይንደዋወል እምበር ነዚ ሓይሊ ዕማም ብሓሙሽተ ብሽዱሽተ ጥራይ ዝቆመ ኣይኮነን። ኩሉ ኣብዚ ፓልቶክ ዘሎ ዘዋፅአ ብገንዘብ ብሓስ ዝደገፈ ኣካል ናይዚ ሓይሊ ዕማም ኮይኑ እዩ ክሰርሕ ጸኒሑ። ሕጂ እውን እንተኾነ ኣብ ባይታ ኣብ ዝተፈላለየ ነገራት ዝሕግዙና ዘለዉ ዋላ ኣብ ሚድያ ዝሕግዙና ዘለዉ ዋላ ዘለና ኣፍልጦ ወይ ሰርቲፊኬት ኣብታን ኣብ ቦትኡ ኣብ ምብጻሕ ዝሕግዙና ዘለዉ ከምኡ ኣብ ተወደበ ኣኼባታት ኣቲና ነዚ ዕላማ ናይዚ ንገብሮ ዘለናን ዕላማ ሕድሪ ጀጋኑናን ብግቡእ ናብ ህዝቢ ክበጽሕን ክነፋልጥን ዝሕግዙና ዘለዉ ኣብ ዝተፈላለዩ ዘለዉ መራሕቲ ናይ ኮሚቴታት ናይ ኣኼባታት ናይ ጉባኤታት ነዞም ኩሎም እዚኦም ኣካል ናይዚ ሓይሊ ዕማም ኮይኖም እዮም ሰሪሖም፣ ብቐጥታ ይኹን ብተዘዋዋሪ። ንኹሎም ከዓ ከመስግኖም ደሊ፣ ንኹሎም። ስለዚ ንሕና በይንና ጥራይ ዝሰራሕናዮ ስራሕ ኣይኮነን። ከም ኮሚቲ ኣብ ላዕሊ ኮይንና ምናልባት ቁሩብ ክነንቀሳቐስ ፈቲንና ንኸውን። እቲ ስራሕ ግን ኩሉ ህዝቢ እዩ ሰሪሕዎ። ናይ ህዝቢ ስራሕ እዩ። ብገንዘብ ተዋሲኡ ህዝቢ፣ ብሓሳብ ተዋሲኡ ህዝቢ፣ ኣብ ታሕቲ ኮይኑ ነገራት ኣብ ምቅልጣፍ ተዋሲኡ ህዝቢ፣ ንክስቶ ብኸመይ ጌርና ኢና ንረኽቦ? ንኣብነት በዓል ገብረ ህይወት ሕምብርቲ እንድሕር ኢልና፣ ከምዚ ናይ ዓንቶ ኣቡ ጠያራ እንድሕር ኢልና፣ እዚ ኣምፃ ኣቢልና ኣብ ሓደ ቦታ ድውል ነብል። ክስቶ ዝፈልጥ እዩ ነዚኣቶም። ኣብ ናይ ጀብሃ ፅቡቕ ኣፍልጦ ኣለዎ። ንሓቶ፣ እወ ፈልጦ፣ ከምዚ እንዲ፣ ከምዚ እንዲ፣ እዚ ዳ ሓፍቱ እኮ ከምዚ ኣላቶ፣ ጓል ሓወቡኡ እኮ ከምዚ ኣላቶ፣ ወደኩኡ እኮ ከምዚ ኣለዎ። እዚኦም ኩሎም እዚኦም ምስ ደወልናሎም ብግርህነት ዝሕግዙና ዝነበሩ ኩላቶም ኣካላት ናይዚ ሓይሊ ዕማም እዮም። ምክንያቱ ኣበርክቶ ስለ ዝገበሩ። ስለዚ ኣነ ብከምዚ እንዳበልና፣ ኣይ ቲንክ ንሕና ነልግስ ኣለና። ነዚ ሓይሊ ዕማም ከምቲ ኣብ መሰራርትኡ ነፍርሶ ኣለና። ይብተን ኣሎ እዚ ሓይሊ ዕማም። ኩሉ እቲ ዝነበሮ ጸብጻብ ንህዝቢ ኣረኪብ እዩ ሎም መዓልቲ። ግን ናህና ምፍራስ ግን ጨሪሹ ካብ ስራሕ ምብኳር ተገይሩ ከዓ ክውሰድ የብሉን። ሓንቲ ሓይሊ ዕማም ከምዚ ካብ ዓመመት ብዙሓት ከማና ከዓ ክቆማ በብዝተፈላለየ ናታተን ተኣሽሙ ዝደልዮ ዝምባለታት ሰሪሐን ከዓ ኣብ ዕዉት ደረጃ ከብፅሓ ደጊመ ደጋጊመ፣ ደጊመ ደጋጊመ ክላበወኩም ደሊ። እዚ ብከምዚ መልክዕ እንድሕር ዳ ፕሮጀክታት እንዳ ሓንፀፅና እንድሕር ከድና፣ ኣይ ቲንክ ፀፀርና ንክንድርብን እቲ ዝደርበናዮ ፀፀር ከዓ ወቃዕን ሃሳይን ኮይኑ ንክመፅእን ክንገብር ንኽእል ኢና እየ ዝብል ኣነ። ከምዚ እንዳበልኩ፣ መቸም ንኩልኹም ነዚ ሓይሊ ዕማም ካብ መጀመርታ ስጋዕ ሕጂ ክትተሓጋገዝዎ ዝፀናሕኩም ኩልኹም ኣጋይሽና፣ ኩልኹም ነዚ ንኣጋይሻ ምርካብ ዝተሓጋገዝኩምና፣ ኣብ ሚድያታት ኣብ ምዝርጋሕ ዝተሓጋገዝኩምና፣ ኣብዚ ገዛ ዋላ እኳ ኣካል ናትኩም እንተኾነ እቲ ሓይሊ ዕማም ግን ስርሑ ብግቡእ ንኸሳልጥን ንኽዕወትን ኢደይ ኢድካ ኣብ ምሳና ጎን ጎንና ክትከታተሉና ዝፀናሕኩም ኣሕዋት ኣሓት ኩልኻትኩም ናይ ብሓቂ ብዘይቅል ዓለም ከመስግነኩም ይደሊ ማለት እዩ። ጀስት ናይ ብሓቂ ናይ ሕብረት ስራሕ ይዕውት እዩ፣ ተዓዊትና ኣለና። ሰመይ ይመዝንዎ ካልእ ጉዳይ ኮይኑ፣ ንሕና ግን እቲ መጀመርታ ተሊምናዮ ዝተበገስና ዕማም ብጉባእ ዓወት ወዲእና ኣለና። ድሓር ንህዝቢ ዝግደፍ፣ እቲ ሚዛኑ ወይ እቲ ውፅኢቱ ናብ ህዝቢ ዝግደፍ፣ ከመይ ጸልይዎ እሱ ንህዝቢ ዝግደፍ ጉዳይ ካብ ህዝቢ ከዓ ንከታተሎ ኣለና። እንታይ እዩ ድሓን ቀስ ኢሉ እቲ ህዝቢ ባዕሉ ዝዛረበሉ ኣሎ። ንሕና ግን ዋላ ነዚ ሰብ እዚ ክሃርሞ እየ እንድሕር ኢልካ እሞ ብግቡእ ተወዲብካ እንድሕር ሰሪሕካሉ እሞ እንድሕር ሃሪምካዮ፣ ወል እቲ ውፅኢት ዘይጠቅም እኩይ ስራሕ ክኸውን ይኽእል እዩ። እቲ ዕላማኻ ግን ወዲእካ ኣለኻ፣ ኣስሊጥካ ኣለኻ። ስለዚ ንሕና ነታ ክነስልጣ ደለናን ዝተበገስናላን ዕላማ ኣብ መጨረሽታ ኣብፂሕናያ፣ ወዲእናያ ኣለና፣ ተዓዊትናላ ኣለና። እሱ እዩ ዘገድሰና። ውፅኢት ናይቲ ስራሕ ብኸመይ ነቲ ሕብረተሰብ ትንክፎ፣ እሱ ንሕብረተሰብ ዝግደፍ ጉዳይ ኮይኑ፣ ንሕና ግን ሓደ ፕሮጀክት ጀሚርና ኣረጋጊፅና ኣለና። That's it። ካብኡ ከዓ ብዙሕ ተማሂርና ኣለና፣ ብዙሕ። ስለዚ ገንዘብ ጥራይ ኣይኮናን ነብል ነርና። ኣብዚ ጉዳይ እዚ ክንሰርሕ ከለና ኣሕዋት ክልተ ሰለስተ ነገራት ኢና ሃሪምና። ነዚ ህዝብና ኣብዚ ፓልቶክ ዘሎ ይኹን ኣብ ፌስቡክ ዘሎ መዓት ዓበይቲ ዕዱማት ኣምፂናሉ። መዓት ዓበይቲ ዕዱማት ኣምፂና ከዓ ከም ዝዛረቡ ጌርና፣ ከም ዝዋስኡ ጌርና፣ ሕብረተሰብ ኣፍልጡ ከም ዘዕቢ ጌርና። ንበዓል ኣቦና ተወልደ ረዳ ክነምፅኦም ከለና፣ ንበዓል ኣቦና ንጉሰ ሃይለ መንስዓይ ክነምፅኦም ከለና፣ ንበዓል ሓፍትና ቬሮኒካ ሰሎሙን ክነምፅአን ከለና፣ ንበዓል ሓውና ሃኒ ምሕረተኣብ ክነምፅእ ከለና፣ ንበዓል ዓንዴት ዕቑባይ ክነምፅእ፣ ንበዓል ሓፍትና ይርጋኣለም ፍስሃ ክነምፅእ ከለና፣ ንገጣሚት ሳባ ክነምጽእ ከለና፣ ኮታ ንኹሎም ነዞም በዓል ብቐዳማይ ዝነበሩ በዓል ኣሮን ብርሃነ፣ በዓል ሳሙኤል ቢዘን፣ በዓል ዶክተር መጎስ ክነምጽእ ከለና፣ እዚ ኩሉ እዚ ኣብቲ ሕብረተሰብ፣ ኣብቲ ታሪኽና ኣትዮም፣ ኣብቲ ጅግንነትና ኣትዮም ብዙሕ ምሂሮምና እዮም። ስለዚ ሽልማት ወይ ከዓ ኣፍልጦ ናይ ምሃብ ስራሕ ጥራይ ኣይኮነን ነይሩ። ምስ ጀግንነትና፣ ምስቲ ውዕሎታትና፣ ምስቲ ዘሐብን ቅርስታትና ዘላሊ ዘፋልጥ ፕሮግራማት እውን ኣብዚ 6 ወርሒ ኣብ ነብሲ ወከፍ ሰንበት፣ ካልኣይ ሰሙን ናይ ሰንበት እንዳመጻና ኣገልግሎት ክንህብ ጸኒሕና ኢና። ብዙሕ ሰሪሑ እዩ ማለት እዩ። እዚ ሓይሊ ዕማም ብዝተፈላለየ መልክዕ ሙዚቃዊ፣ ስነ ጽሑፋዊ፣ ፖለቲካዊ ጎስጓሳት ክገብር ጸኒሑ ንዝሓለፈ 6 ወርሒ። ኣካል ናይቲ ኣፍልጦ ናይቲ ጅግንነት ጌርና ኸ ኢና ክንሰርሓሉ ጸኒሕና። ብዝተፈላለየ መልክዕ ስቅያት ዝረኸቡ፣ ስለ ዝጸሓፉ ኣብ ሽግር ዝወደቑ፣ ሕሰምን መከራን ህዝቦምን ሃገሮምን ብዜማታት ገይሮም ዝገልጹ፣ ኣብ ሱሳታት ኣብ ማትኣን ኣብ ካልእን ተወዲቦም ቃልሲ ከም ዝባራዕን ከም ዝባራበርን ዝገበሩ፣ እዚኦም ኩሎም እዚኦም ኣምጺና ኣብዚ ገዛ ምሳኻትኩም ኣዋሲእና። ስለዚ ኩሉ ተተሓሒዙ ናብ ሓደ ዕላማ እዩ ዝሃርም። ጀጋኑና ክኽበሩ ኣለዎም ኣብ ዝብል ዕላማ እዩ ዝሃርም። ነቲ ከምኡ ዝብል ዕላማ ኸኣ ብዝተፈላለየ መልክዕ በጺሕናዮ ኢና። ነቲ ሽልማት ጥራይ ኣይኮናን ከም ሓደ ጌርና ክንሕዞ ዘለና። ቅድሚ እቲ ሽልማትን ድሕሪኡ፣ ኣብ ሽልማትን ድሕሪኡ እንሰርሖ ዘለና ኩሉ ንጀጋኑና ብዘኽብር መንገዲ ኢና ክንሰርሓሉ ጸኒሕና እሞ፣ ብኸምኡ ክፍለጠልና ተስፋ ንገብር። ነቲ ዝተዋህበና ናይ 6 ወርሒ ዕድል ከኣ ናይ ብሓቂ ነመስግን። ነቲ ህዝብና ብገንዘቡን ብገለን ተሓጋጊዙ ጀሚርና ክንውድእ ሙሉእ ሓገዙን እምነቱን ዘንበረልና ከኣ ብጣዕሚ ነመስግን። ብጣዕሚ ነመስግን ብዘይ ቀልዓለም። ስለዚ ኩሉ ግዜ መጀመርታ ብእምነት ናትኩም ተበጊስና፣ ብርግጽ ኣብ ከይዲ እንዳኹራዕኩምና ክትከዱ ጸኒሕኩም፣ ኣብ መጨረሽታ ከኣ ዘየሕፍር ዓወት ንኽንረክብ ብኸምዚ ብጽቡቕ በቃ መልክዕን ግርማን ንኽንወጽእ ከኣ ኣኽኢልኩምና ኢኹም እሞ ኩልኻትኩም ህዝብና የቐንየልና። ናይ ብሓቂ ንኹላና ዝምልከት ስራሕ እዩ ተሰሪሑ፣ ግን እምነት ስለ ዘንበርኩምልና፣ ሕጂ እውን ስለ ዝሃብኩምና ኣይኮነን። ንጀጋኑና ኢና ኩላና ጌርና፣ ገንዘብ ዝሃብና፣ ሓሳብ ዝሃብና፣ ፍልጠት ዝሃብና፣ ግዜ ዝሃብና፣ ኩላና ንጀጋኑና ንሃገርና ኢና ጌርናዮ። ንዓና ብፍላይ ነታ ኮሚቴ ግን እምነት ስለ ዘንበርኩምልና፣ እቲ ረሃጽኩም ዘፍረዮ ከይበቐቕኩም ሂብኩምና። ንሕና ኸኣ ሎም መዓልቲ ከምቲ እምነት ዘንበርኩምልና እምነትኩም ኣየጥፋእናልኩምን ክንብል መጺና። ኣይ ሆፕ ኣዕጊብናኩም ክንከውን። ኣይ ሆፕ ነቲ ዝሃብኩሞ ገንዘብ ብግቡእ ጸብጻብ ኣረኪብና ኣእሚንናኩም ክንከውን እሞ ናትኩም ተኣማንነት ከምቲ ዝነበሮ ከምኡ ኮይኑ ከም ዝተርፍ ጌርናዮ ክንከውን ተስፋ ገብር። የቐንየልና። ኣብ ካልእ ተመሳሳሊ ፕሮጀክታት እንድሕር መጺኡ ክንሳተፍ ንኸውን። ነዚኣ ፕሮጀክት እዚኣ ግን ብዕዉት መልክዕ ወዲእና ኣለና። የቐንየልና። ደጊመ ደጋጊመ የቐንየልና። ዳትስ ኢት። እስኹም እንተለኹም ክንሰርሕ ኢና። እስኹም እንተለኹም ክንዕወት ኢና። እስኹም እንተለኹም ከኣ ብርግጽ ኩሉ ነገር ክንረክብ ኢና። የቐንየለይ። ኦኬ፣ well done, well said። ጎትመን ጥዕናን ይሃብኩም። ቅያኹም ሰሪሕኩም፣ ታሪኽ ሰሪሕኩም ኢኹም። ኦኬ፣ ዝሓሰብኩሞን ዝገበርኩሞን ቀሊል ነገር ኣይኮነን። ብዘይ ቀልዓለም ኣነ ንዓኹም ደስ ክብል ወይ ንዓኹም ክሕጉስ ኣነ ከምኡ ይብለይን ጠባይ። I don't know guys, you may know me፣ በታ ዘላ ይብላ። ኦኬ፣ ብዙሕ ቅያ ሰሪሕኩም፣ ካብ ግዜኹም ቆጢብኩም ቀሊል ኣይኮነን። ኢቭን ነቶም ሰብ ዝሃብኩሞም ገሊኦም ኢቭን ተረሲዖም እዮም ነይሮም። ከመይ ረኺብኩሞም፣ ካበይ ሂብኩሞም፣ ካበይ ኣበይ ይቕመጡ፣ ቀሊል ኣይኮነን። ኢንቨስቲጌት ክትገብር ናይዞም ኩሎም ኣስማት ክትረክብ፣ it's not easy guys, it's not easy። ኦኬ፣ ሰብ ዝዓቕሙ ገብር። ኣነ ከምቲ ስኻ ዝበልካዮ ካብቲ ካባኹም ንላዕሊ ንሕና ክንገብር ኢና ዝብሉ ተለዉ most welcome። ኦኬ፣ ማይበላ ዘመን ክኸይድ ስለ ዝበለ ደሓን ድሕሪ ዘመን ትሕዛ ማይበላ፣ ፕሌን ድሕሪ ማይበላ ክትሕዛ ሕራይ። ኦኬ፣ ኦኬ፣ ዘመን ናባኻ። ዌልካም ቶም ሕጂ ትኣትዉ ዘለኹም። ስማዕ እንተልየ ምልክት ሃቡኒ። ታንክ ዩ ቢዋይስ። ስማዕ እንተለኹ ምልክት ሃቡኒ። ኣለኻ፣ ኣለኻ ዘመን። ጎ ኦን። ታንክ ዩ። ቀዳማይ ንጎተና ሓወይ ዓርከይ መተዓቢተይ መእረምታ ክህቦ ከድልየኒ እዩ። ካልኣይቲ ድማ ከም ኣካል ናይዚ ህዝብን ከም ምስክርን ናይዚ ፕሮጀክትን እሞ ከዓ ከም ሓደ ኣብቲ ከም ናይ ፕሮጀክት በዓል ሞያ እውን ኮይነ ከገልግል ስለ ዝጸናሕኩ ናተይ ርእይቶ ከም ሓደ ውልቀ ሰብ ኮይነ እውን ክህብ እየ። እታ ሳልሰይቲ ድማ ኣብቲ ዝወሃብ ዝነበረ እታ ዝሰማዕኩላ ርእይቶታት ክህበን እየን። ቀዳማይ ጎተና ሓወይ ኣብታ መወዳእታ ዝበልካየን ክእርመን ዝደሊ፣ ንብተን ኣለና ወይ ከዓ ንፈርስ ኣለና ጉጉይ እዩ። ምክንያቱ እንታይ ሓደ ፕሮጀክት ጀሚሩ ክውዳእ ከሎ እንታይ እዩ ነቲ ዝተለኣኽካዮ ብዓወት ዛዚምካ ትህብ ዘለኻ እዩ። እዚኣ እንታይ ብዓወት ዛዚምና ነቲ ዝወዳእናዮ ከዓ ነረክብ ኣለና። ኣብኡ መጠን ከዓ ገምጋምኩም ትቡና እያ። ስለዚ ብዓወት ኢኹም ወፂኹም እሞ ትብተኑ ወይ ትፈርሱ የለኹምን። እንታይ ዳ ተዓወትኩም ዓወትና ስለ ዝኾነ ከዓ ሓቢንኩም ከዓ ሓቢንኩምና ስለ ዝኾንኩም እቲ ዝገበርኩሞ ውፅኢት ስራሕ ናይ ብሓቂ፣ ናይ ብሓቂ ከም ሓደ ዜጋ እንቋዕ ካብዚ ህዝቢ ተወለድኩ፣ እንቋዕ ከዓ ናይዚ ገዛ እዚ ኣኮንኩ እዩ ንዓይ ኣቢልኒ። ምክንያቱ ንሓንቲ ቤተሰብ ብፍላይ ባዕለይሲ ብድሕሪቲ ዝሃብኩሞ ደዊለ እውን ሰባት ስለ ዝሓተትኩ ካብ ብግፍዒ ከተንብዖሲ ብሓጎስ ሪኮግናይዝ ጌርካ ከተንብዖ ዝዓቢ ነገር የለን። ስለዚ ዓቢ ስራሕ እዩ ተገይሩ እሞ እዚኣ ናይ ብሓቂ ሓበን ይሰማዓኩም። ዝሰርሕ ሰብ ከዓ ጉድለታት ክህልዎ ግድን እዩ። ኣብ ጉድለታትኩም ዝኸሰኩም ከዓ እቲ ስኑፍ ሰብ፣ እቲ ስኑፍ ኣካል ሰብ እዩ እሞ ኣብዚኣ ክሳይ ክትገብር ኣለዋ። ስለዚ እዚ ፕሮጀክት እዚ ክልተ ነገራት እዩ። ንኣብነት ሓንቲ ኤግዛምፕል ኣብነት ክህብ እየ እሞ ኣብ 2008 ከም መምህር ኮይነ ኣብ ናሚብያ ምስ ተቆፀርኩ እቲ ሽዓ ዝመሃርክዎ ሰብ ኣብ 2012 ምክትል ሚኒስተር ኮይኑ ብጉዳይ ኣብ ሓደ ኦፊስ ምስ ከድኩ መምህር ምስ በለኒ ውፅኢት ናይቲ ኣነ ክምህር ከለኹ ደሞዘይ ይቕበል ኣስት ዋላ ሓንቲ ኣይመስለንን ነይሩ። ሳላ ዝመሃርካኒ ግን ብግቡእ ኣገልግሎት ይህብ ኣለኹ ምስ በለኒ ኣብ ውሽጠይ ዝተሰማዓኒ ስምዒት ክገልጾ ኣይክእልን እየ። ስለዚ ንስኹም ከዓ እንታይ ከም ጌርኩም እቲ ትምህርቲ በብእዋኑ ን6 ወርሒ ዝሃብኩሞ ኣብ ነፍሲ ወከፍ ሰብ ተሰኺዑስ ኣብ ርእስና ኮይኑሲ ጽቡቕ ምግባር ከም ዝከኣል ተማሂርና፣ ዛንታታት ኣሕዋትና ኣብ ኣያታትና ተማሂርና፣ ኣብ ስምዒታትና ገሊጽና። ስለዚ ንሃገርና ክንምንታይ ከም ነፍቅራ ከዓ ፈሊጥና፣ ከከም ዓርኻ ከም ንበርክት ፈሊጥና። ኤርትራዊ እንታይ ጸገምና? ኣነ ኣይክእሎን እየ፣ ካባይ ንላዕሊ ኣለዉ እንዳበልና ንድሕሪት ክንስሕቦ ዝጸናሕና እቲ ዝሃበና ጸጋ ኣምላኽን ኣሜን ፈጣሪና ሲ ኣይገበርና። ስለዚ ኣኽኢልኩሞ ኢኹም፣ እዚ ከዓ ምስጋና ግባእኩም። ካልኣይ ከዓ እቲ ብሰንኪ ማለት ገሊኡ ሰዓን ትሕትና፣ ሰዓን ዝተፈላለየ ይርድኣኒ እዩ። ትሕትና ሲ ካባይ ድበልጹ እንዳሃለዉስ ከመይ ኢለ ክወፅእ ዝብል ግን ከም ደይ ዕማሙ ዝወሰዶ ከም ዕማም ኣውሲድኩም ኣብ ቅድሚት ኣምፂእኹም። ስለዚ ነቲ ህዝቢ ዛንታ ክነግር ዝገበርኩሞ ናይ ብሓቂ ዓቢ ስራሕ እዩ። እቲ ካልእ ከዓ እዚ ፕሮጀክት እዚ ከምዚ ፕሮጀክት እንታይ ይሕሰብ ኣሎ? ኣንቶይ ደሓን ናብኡ ክመፀኒ እንታይ ይብሉ ነይሮም? ፕሮጀክት ናይ ኖብል ፕራይዝ ዶ ገለገለ በበይኑ እዩ ኣሕዋት፣ በበይኑ እዩ። እዚ ናይ ምስጋና ፕሮጀክት እዩ። ኣይኮነን ሓደ ሰብ እኮ ጣይታ ሂብካ ለሚንካሲ ተመስግኖ ኢኻ። ምስጋና እዩ ተገይሩ። ነዚ ዝገበርኩምልና ምስጋና እዩ ነቶም ክሳይ። ምክንያቱ እቲ ኣብቲ ናጽነት ዝተሰውኡ ንናጽነት ሪኮግኒሽን ወይ ከዓ ምስጋና ረኪቦም ጥራሕ እዮም። ንታሪኾም ከዓ ተኾሊዑ ይነብር ኣሎ። ንሰብኣዊ ሓርነት ዝሓለፉና ክልተ ነገር እዩ። ንዕኦም ነመስግኖም፣ ነቶም ስድኦም ከዓ እንታይ እዩ ስኽፍ ኣይበልኩም፣ ደቅኹም ወይ ሓውኹም ወይ ውላድኩም ኣካለይ እዩ፣ ዝተሰማዓኩም ስምዒት ተሰሚዕኒ እሞ ክቕጽሎ እየ እቲ ናይ ሰብኣዊ ሓርነት ኢልና መብፅዓ ንኣትወሉ፣ መብፅዓ ዘእትወና እዩ ዝገዛ እዚ። ብኸምኡ መጠን እውን ዓቢ ነገር እዩ ገይሩ። መብፅዓ ምስ ነብስኻ እንታይ እዩ ዝብል ኣቦታትና ሲ ካብ ተማፃቢዖም ዝፀልሙኻ ሲ ብኹናት ውግእኻ ብሉ እዩ። ሕጂ ብኹናት ንኸይንውጋእ ነቲ መብፅዕኦም ንኸንቅፅሎ ኣመስጊናዮም ኢና። ምስ ካልእ ንሓደ ገዛ ነዲቕካያ ሲ እሳ ከም ፕሮጀክት እንተወሲድና ምስ ተወደአ ጥራሕ ኢኻ ትዕቅና። ስለዚ ክንደይ ገንዘብ ባኺኑ፣ ክንደይ ንብረት ኣብኡ ኣትዩ ኢኻ ትብል። እዚ ግን ካልእ ፕሮጀክት ኣበይና ኣቲና ዘለና። እዚ ዘለናዮ ብካልእ ሰብ ክገብሮ ነይርዎ፣ መን ክገብሮ? ደንበ ፍትሒ እዚ እንታይ ይመስለኩም? ስነ ሓሳብ እምበር ትካል እኮ ኣይኮነን። ትካል እኮ የለን። ኣብ ደንበ ፍትሒ መንግስቲ ኤርትራ መንግስቲ እዩ፣ ትካል እዩ። ሚኒስተራት ኣለዎ፣ ኣምባሳደርስ ኣለዎ። እዚ ደንበ ፍትሒ ግን ስነ ሓሳብ እዩ። ኣብ ስነ ሓሳብ ከዓ ኮንካ ጠጠው ኢልካ ስነ ሓሳብ ስለ ዝኾነ ስነ ሓሳብ በሲሉ ደድነፍዐ እዩ ዝወስዶ፣ ዝተብዐ እዩ ዝወስዶ። እዚ ገዛ ከዓ ተባዕ እዩ፣ ለባም እዩ ከዓ። ልብን ትብዓትን ልቦናን ገይሩ ነዚ ቻለንጅ ወሲዱ ኣብ ቅድሚት መፂኡ ገይርዎ እዩ። ስለዚ እንታይ ግን ይኾን ኣሎ? ተፈጋኢ ርእስን ተወቃዕን ግዳ ኣይሃብካን ዝኸውን። ሕጂ ንዕኡ እዩ ተራእዩ ኣሕዋት፣ እቶም ሓይሊ ዕማም ማለት ሎሚ እንታይ እዩ? ንሰብሲ ግዜኻ ሃበኒ ካብ ትብሎ ገንዘብካ ሃበኒ ይቐልል። ገንዘብ ኣውፅእ ኣቢለ ካብዛ ጅባይ እዚኣ ዓቕመይ ክብለኩም ይኽእል እየ። ግዜኻ ግን ለይቲ ተደቀስካ ብዛዕባኡ ትሓልም። ቀትሪ ተተሳእኻ ንዕላማኻ ከተዕውት ትጎይ። ሰብ ክትረኽቦ ደዊልካሉ እኮ ይቅበለካን እዩ። ግዜ እውን የብሉን። እሱ ሓሊፉ ግን ነፍሲ ወከፍ ትረስ ጌርካ ክትህብ ነንተሰንደወ ደንጎላ ኣብ ርእስኻ ይዕሊብካ ከይረኣኻ ደምካ እንዳፈሰስ ምኽኣል እቲ ዝዓበየ ነገር ኢኹም። ንዓኹም እውን within projects ምስጋና እውን ከድልየኩም እዩ። ሕጂ ብኣፍና ንብሎ ስለዚ ኤርትራዊ እንታይ ኢና ኣለና? ከነመስግን ኣይተፈጠርናን ወይም ከም ባህል ኣይሓዝናዮን። ሓደ። ካልኣይ ከዓ ነስተጋገና ይቕረታ ክንብል ኣይተዓደልናን። ነዚ ግን እዚ ገዛ እዚ ምሂረና ኣሎ። ሕጂ ኣብ ንእሽተይ ጌርካ ኣብ ካልኣት ሃገራት ንእሽተይ ጌርካ እንታይ ክትገብር? ሙሉእ everywhere እዩ ስእልኻ ትጥቁዕ። ስለዚ ሓንቲ ንኣብነት ሓንቲ ኣኼባ መሪሑ ሓደ ሰብ ንኣብነት ናይ ኣካዳሚክ ንበሎም ዝነበርናዮ ኣብ ሓንቲ ኮንፈረንስ ተሳቲፉ እዚ ነታ እሱ ድበላ ኣብ ጋዜጣ እንተወፂኣስ ኣብ ሱ ነፍሲ ወከፍ ኦፊሱ ኣብ ገዝኡ ኣላ። ከምዚ ዝገበርኩ እኮ እዩ ዝብለካ ባዕሉ። ንሕና ሰብ ክብለና ኢና ንፅበ። ስለዚ እዚ ከዓ ከም ኣካልና ስለዝኾነ ክንብሎ ኣለና። ዝገበረልካ ሰብ ከተመስግኖ ግድን እዩ። ኣብ ባህልና ከዓ ነይሩ እዩ። ኣባና ይጠፍእ ዘሎ። ነዚ ዝጠፍአ ዘሎ ግን ሓደ ቀዳማይ ታሪክና ምሂርኩምና። ካልኣይ ባህላዊ ሕወት እዩ ተገይሩ። ሳልሳይ እንደገና ሃገራዊ እዩ። እቲ ሽልማት ይዕናዊ ነይሩ ተዝኾነ፣ ዓሌታዊ፣ ሃይማኖታዊ፣ ቀቢላዊ ነይሩ ተዝኾነ ዕናዊ እዩ። ሃገራዊ እዩ። መን ተሪፉ ከይተባሃለ በታ ዘላ ዓቕሚ ኣብ ኩላ ከም ትባፃሕ ትገይራ። ካብ ጫፍ ናብ ጫፍ ከዓ በፂሑ። ኣብዚ ዘመን እዚ ዘይከኣል ክንሱ ከም ዝከኣል ኣርኢኹምና ኢኹም። ስለዚ ስኽፍ ኣይበልኩም፣ ዓቢ ስራሕ እዩ ተሰሪሑ። በቲ ስራሕኩሞ ከዓ ሓበን ዝሰማዓኩም። ኣነ ከይተረፍኩሲ ሓዊ ክስቶ እየ፣ ዓርኪ ክስቶ እየ፣ ናይዚ ገዛ ኢለስ ሓበን ዝስማዓኒ ኣሎ። ዝከረኒ ብሓንቲ ሲ ኣነ ንኣብነት ብዙሕ ኣኼባ ተሳቲፈ። ሕጂስ ሓደ ይብለኒ ሓንቲ ተሳቲፉ ሲ ጠቂዕዋ ነይሩ። እንዳ እዚኣስ ኣብ ሓንቲ እኮ ይገበረትና፣ ሓንቲ ይኮነትን። እንታይ ኢለኒ? ኤርትራውያን ፀገምኩም እኮ ኢለኒ። ነብስኹም ማርኬት ኣይትገብርዋን ኢኹም። እዚኣ ስለ ዝገበርኩስ ናብ ካልእ ስራሕኩም ክኸይድ እኮ ኢለኒ እቲ ሰብ። ንስኹምኩም ግን ብዙሕ ስራሕ ሰሪሕኩም ነብስኹም ማርኬት ኣይትገብርዋን ኢኹም። ዕዳጋ ስለ ዘይትህብዋ ኣነ ካባኻ በልፅ ኢለኒ። ሓቁ ካባይ በልፅ፣ ካልእ ኸይድ። ተረዲእኩምኒ? ብዓቢ እዮም ዝሓስቡ። ንነብሶም ኳ ባዕሎም እዮም ማርኬት ዝገብርዋ፣ ባዕሎም ናብ ዕዳጋ ኣብፅሕዋ። ንሕና ግን ካልእ ሰብ ክብለና ኢና ንፅበ። ሕጂ ካብዚ ግን ኣውፂኹምና ኣለኹም። ነቲ ናትና ታሪክና ባዕልና ክንብሎ ኣለና። እቲ ዝገበርኩሞ ከዓ ኣይገበርናን ኣይትበሉ፣ ጌርኩም ኢኹም፣ ሰሪሕና። ንሕጂ እንታይ ይኹን ነገር ከዓ ዕጊብካዮ ኣለኻ ዝበዝሕ። እሱ ከዓ እቲ ኣድቮኬት ንገብሮ ዘለና ወይ ንሰብኮ ዲሞክራሲ እዩ። ዲሞክራሲ ከዓ ዝዓበየ ገዝእ፣ ዝዓበየ ሓይሊ ገዝእ፣ ኣሚን፣ ዝዓበየ ሓሳብ ነቲ ጉጅለ ይመርሖ። ዝዓበየ ሓሳብ ቅዱስ ይኸውን። ድምፂ ዝረኸበ ይመርሕ፣ ኣብ ቅድሚት ኮይኑ ይኣልየካ፣ ይለኣኸካ ማለት እዩ። ዝተላእኽኩምና እኮ ኢኹም ድምፅና ኮንኩም። ኣብ ኩሉ ሰብ ከዓ ከይዱ ከዓ እቲ ድምፅኹም ከዓ እዚ ምስጋና እዩ፣ ሽልማት ኣይትሕሰብዎ፣ ምስጋና እዩ። ነቶም ጀጋኑናስ ኣመስጊንናዮም ወላ ሓደ ኣይኮነን፣ ኪንኡ ግባእ እዩ። ስለዚ እቲ ካልኦት ንዓና እንታይ ገበርና? ሕጂ ነዚ ሓሳብ እዚ ተጀሚሩ ኣሎ፣ ኣይተወደአን፣ ኣበጊሶምና። ከምዚ ኣበግስ ኣቢሎምና፣ ደፊኦምና። ነዚ ዝተበገሰ ሞመንቶም ወሲድና ነስፋሓዮ። ሓደ። ካልኣይ ከዓ እንታይ? ኣብዚ ቀደም ሜዳሲ ናይ ግድን እዩ፣ ወታደራዊ እዩ፣ ኣብ ሓደ እዩ ደምፃካ እቲ ወታደራዊ ሓይሊ ከዓ። ምክንያቱ ወታደራዊ ትእዛዝ ባዕሉ ተኩስ ኢልካ ተደይ ተኩስካ፣ ኣይትኩስ ነተልካ እዚ ትእዛዝ ኣጉዲልካ ተባሂልካ ትቕፃዕ። እዚ ከዓ ብሓደ ከዓ ከም ስና ኣድጊ ይቐፅለካ። እዚ ና ሓሳብ ከዓ ይሃስየና ኣሎ ምፅኡ ኣብ ደገ ኣብ ስደት ሕጂ ስደት ኣለና። ናይ ኤክስፖዠር ፍልልይ ኣለና ሓደ፣ ካልኣይ ናይ ስነ ሓሳብ ፍልልይ ኣለና፣ ሳልሳይ ክንገብሮ ንደሊ እውን ዝተፈላለየ እዩ። ስለዚ እቲ ቃልሲ ብሓደ ክኸይድ ከም ዘይክእል ነረዳእ እዩ። ስለዚ እንታይ እዩ ከከም ዝጥዕሞ ሰብ ሃገራዊ ስጋዕ ዝኾነ ይጠርነፍ፣ ፀገም የብሉን። ሕጂ እዚ ደንበ ፍትሒ ዝበሃል ጠርናፈ የብሉን ከምዚ ጎተና ዝገለፁ። ኣብ ከከባቢና ግን ነፍሲ ወከፍና ኣምባሳደራት ኢና፣ ነፍሲ ወከፍና ንሃገርና ብቑዓት ኢና። ብቑዕ ኢልና ንበገስ፣ ኣይብቑዕን ኣይንበል። ነጋቲቪቲ ስለ ዘለዎ እቲ ዘይብቕዓት የስ ትሕትና እንድዩ ግን ነጋቲቪቲ ኣለዎ። ስለዚ ብቑዕ ኢሉ ተበጊሱ ዓብ ስራሕ ንእሽተይ ዓብ ስራሕ ክትኸውን ትኽእል። እዚ ዓብየት ክኾን እያ። ስለዚ እዚኣ እታ ካልኣይቲ ምናልባት እቶም ሰባት ዝገልፅዎ ዝነበሩ ብኸመይ እዮም ዝርእይዎ ፕሮጀክት ዝተፈላለየ ዳይሜንሽንስ ኣለዎ፣ ዝተፈላለየ ገፅ ኣለዎ። ንኣብነት ፕሮጀክት ናይ ሜድያ ወይ እውን ናይ ክሬት ኣዌርነስ ወይ ሰባት ናይ ምንቃሕ ሓደ ፕሮጀክት እንተኮይኑ ክትዕቁኖ ይትኽእል ኢኻ። ምክንያቱ ፕሮጀክት ኣለዎ እንዲ ዝበሃል ክትዕቁኖ ይትኽእል ኢኻ። መዓስ ኢኻ ትዕቁኖ? እቲ ኣካይዱ እንተቀይሩ ኢኻ ሽዑ ትዕቁኖ። ሕጂ ንኣብነት ኣኼባታት ሰሚናራት እናገበርካ ከም ፕሮጀክት ተወሲዱ ንኣብነት ሲ ለሰይ HIV ንኣብነት ኣብ ዩጋንዳ ወይ ኣብ ቦትስዋና HIV ከም ፕሮጀክት ተወሲዱ እንታይ ተገይሩ? እቲ ፕሮጀክት ሕጂ ብHIV ዝልከፍ ሰብ ክቕንስ ተኮይኑ ከዓ ብመድሃኒት ኣይኮነን፣ ብሓሳቡ ትምህርቲ እናተገበረ ፕሬዚደንት ናታ ሃገር ሰላማዊ ሰልፊ እናወፀ በዓል እናተምሃረ ቴስት እናገበረ ንብላድ ቴስት ገይሩ እዮም። ሽዑ እንታይ ገይሩ? ድሕሪ 3 4 ዓመት ይዕቀን ማለት ተዓቂኑ እቲ ኢንፌክሽን ሬት ፕሮጀክት ማለት እዩ። እዚ ከዓ ተመሳሳሊ ስነ ሓሳብ ኢና ንቕይር ዘለና። ካብ ዓመፅሲ ናብ ፍትሒ ስነ ሓሳብ ክንደይ ሰብ እዩ ተቐይሩ? ካብታ ገዛ እየ ክጅምር። ኣነ ሰበይተይ ንደቀይ ፍትሓዊ እንተኮይነ ሓደ እዩ። ካልኣይ ከዓ እንታይ ክትመፅያ? ስስዐ ስሱዓት ኢና ሓንቲ ፕሮጀክት እንተኮይና ንህዝብና ዝሃበና እቲ ህዝቢ ንህዝቦ የለና እንተልና ከዓ ክንደይ ዝኣክል ግዜ ንህዝበይ ሂበዮ፣ ክንደይ ዝኣክል ገንዘበይ ናብ ህዝበይ ሂበዮ ኣለኹ፣ ክንደይ ዝኣክል ግዜ ምስ ህዝበይ ኮፍ ኢለ ተወፍየ ኣለኹ፣ ክንደይ ዝኣክል ፀለመ ተቐቢለ ኣለኹ ካብ ኢሞሽንስ ወፂእ። ስለዚ ስነ ሓሳብ ምቕያር ነዊሕ ጉዕዞ እዩ ዝወስድ እሞ ስለዚ ሎሚ ከምዚኣ ትግያ ፅባሕ ብሓንሳእ ሰብ ተጠርንፍ ኢሉ ክገብር ኣይንፀበ። ናይ ስነ ሓሳብ ነዊሕ መንገዲ ክኸይድ እዩ። ስለዚ እዚ ኣነኣኢስና ንረኣዩ እቲ ስራሕ ዓብ ስራሕ እዩ ተገይሩ። ሰብ ከዓ በብስምዒቱ ክገልፆ ስለ ዝኽእል ከም ድላዩ ገይሩ ይረዳእ እዩ። ግን ንፍትሒ እዩ እቲ ስራሕ ተሰሪሑ። ንዝበኸየት ኣደ፣ ንዝበኸየ ሓዊ፣ ንዝጓሃየ ሓዊሲ ደበስ ኮይንዎ ወይ ከዓ እንታይ ኮይንዎ ኣሎ መስለካ? ምናልባት ምሻለኮ ፅንዓት ግበር ኣብ ጉዕዞኻ። እቲ ፍረ ናይ ውላድካሲ ኣይሃሰሰን ንቕፅል እዩ ዘሎ። ከም ሽምዓ ኮይኑሲ ወዳድኪ ወይ ውላድካ እንተመኸኸሲ ኣነ ክቕፅሎ እየ ጫዕና ኣትወሉ እምበር ካልእ ነገር ኣይኮነን። ከምዚ ኖብል ፕራይዝ ምስ ወዳእካ እቲ ፕሮጀክት ክግበር ነይርዎ፣ ገለ ኮንትሪቢሽን ክህልዎ ነይርዎ ብላ ብላ። እዚ ከምኡ ይኮነን በበይኑ እዩ ኣሕዋት። ሕጂ ንርኢ ኣቢልና ኣብ ዌስት ምስ ናትና ይኸይድ እዩ ኣይከይድን ከይመርመርና ክሳብ ክንገብሮ ብኡ መልክዕ ትርጉም ክንቦ ንፍትና ኣለና። በዓሉ እኮ ዲሞክራሲ ንገዛ ርእሱ ናይ ዌስት ናይ ዲሞክራሲ ምስ ናይ ኣፍሪቃ ዲሞክራሲ እሰርሕ ማለት ኣይኮነን። ምስቲ ህዝቢ ባህልን ሕብረተሰብን ዝሳነ ጌርካ ኢኻ ትቐፅሎ። ሓደ ካልኣይ ካብ በዓሉ ኣመሃህራ ዓይነት ኣገባብ ንሰባት ሓንጎሎም ክትቅይር ልክዕ ነዚ ንሪኦ ዘለና ምክንያቱ ቀይዲ በትኽ ስለ ዘሎ እቲ ሓበሬታ ኣተዓዳድላ ወይ ድማ ሓደ ኣነ ዝግባኣኒ ነይረ ካልእ ኣይግብኦን እዩ ዝብል ስለ ዘሎ እንታይ ንገብሮ ኣለና? ልክዕ ከምቲ ናይ ዌስት ኣዶፕት ጌርና ወይ ገለገለ። ኖ፣ ኖ፣ ከምኡ ዝበሃል ነገር የለን። ንሓደ ሰብ ከማን ኣካል ናይቲ ሕብረተሰብካ ድበኪ ዝነበረ ካብ ብኽያቱ እንተድሒንካዮ ሲ ሓንቲ ዓባይ ኮንትሪቢሽን ናይ ባዕላ ኣገልግሎት እያ። እንታይ እዮም ድብሉ ካብ እንግሊዛውያን መስለኩም? ዴዲኬት ሰርቪስ ይብሉኻ። እንታይ ተውፊኻ ሲ ልክዕ ከም እምነት ኣዝ ኢኳል ኣዝ ወርሽፕ ልክዕ ከም እምነት እዩ። እምነትካ ከዓ ትቕፅሎ። እቲ እምነት እንታይ ማለት እዩ? ኢን ሰንስ ተኣምኖ ነገር ሲ ንደየለ ነገር ኣሚንካ ኢኻ ሕጂ ክድሕን የልካ ኢኻ ትገብሮ ዘለኻ። The same እዚኣ እምነት ከም እምነት ክትወሲዳ ከዓ ክንፈርሕ የብልናን ማለት እዩ። ነዝገበርናዮ ክሳዩ ድሓን ትእርሙና ንውቀስ ከምኡ ዝበሃል ነገር የለን። ዓብ ስራሕ እዩ ተሰሪሑ። እዚ ከዓ ከምዚ ዓንቶይ ጠቕስዎ ኖብል ሲ ስቕልካ ኣብ መሬት ተርእዩ ኢልካ ኖብል ልቢ ማለት ከምዚ ቁኑዕ ልቢ ዓይነት እዩ ተሰሪሑ። ንቁኑዕ ልቢ ክህልወና ከዓ ዳይሬክሽን ዝህብ እዩ እሞ ስለዚ እቲ ናይ ብሓቂ ከዓ ትራንስፓረንሲ ምህላው ፀብፃብኩም ምቕራብኩም ፍሉይ ይገብሮ። ምክንያቱ ሲ ሰባት እንታይ እዩ ኣብ ዝጎድለና ዘሎ ሓደ እምነት ጎዲሉ፣ ትራስት ጎዲሉ ኣብ ነንሕድና ከም ኤርትራውያን፣ ከም ኤርትራውያን ወይ ብሓንሳእ ሰቲና ክንበኣስ ወይ ብሓንሳእ ተኣኪብና ክንበልዕ ክንሓሚ ተደይ ኮይኑ ብሓንሳእ ክንዓቢ፣ ብሓንሳእ ክንሓስብ፣ ብሓንሳእ ክንሰርሕ ዋላ እቶም ሰማዕ ንኽእል የለና። ኣብ ጉዕዞ ጠፊኡ፣ እቲ እምነት ጠፊኡ። ሕጂ እዚኣ ኸዓ እምነት ቢልድ ክንገብር፣ እምነት ክንሃንጽ ኣብ መንጎና ሓጊዛትና እያ። ነዛ እምነት እዚኣ ኸዓ ከነቐጽላ ከነዕብያ ኣለና። ተተኣማሚንካ ኢኻ ዓቢ ስራሕ ትሰርሕ። ስለዚ እዚኣ እንዳበልኩ ከይንወሓልኩም ጎተና ኩልኩም እቶም ሓይሊ ዕማም ኣነ ብወገነይ ከም ሓደ ዜጋን ከም ሓደ ደጋፊኹም የቐንየልና። ዓቢ ስራሕ እዩ ተሰሪሑ። ናይ ብሓቂ ኸዓ ከም ዓይነት ስራሕ ንዓኹም ከዓ ሓበንን ኮሪዕኹም ኣኾሪዕኹምና ኢኹም እሞ ሓበን ዝሰማዓኩም እብል ብወገነይ። የቐንየለይ ወዲአ ኣለኹ። Thank you. ማይ በላ፣ ታንክስ ዘመን። ማይ በላ ኣበይ ከድካ? ኦ ማይ በላ። ማይ በላ ላግሲ ይበል። ማይ በላ ኣለኻ ዶ? ማይ በላ። ኦኬ። ማይ በላ። ኤሪትሪያን ቫይብ ኣለኻ ዶ? ኤሪትሪያን ኣነ መሲሉኒ። እወ ነይርካ። ኦኬ፣ ኣለኻ። ኦኬ፣ ኣለኻ፣ ኣለኻ ማቲ። ማይ በላ ሲ ክዛረብ እዩ ካብቶም ናይ ስታይል። ጎን። ቢያይዝ፣ ሶሪ፣ ውፅእ ኢለ ነይረ። ኖ፣ ኖ፣ ሓፃር እያ፣ ሶሪ ጋይስ። እቲ ግቡእ ክሓፅር እዚ ክስታይ ኣይትሓፅር። ማቲ ክዓፆ እቲ ናይ ካብቶም ናይታ ሓይሊ ዕማም እዩ። ማቲ ድሕሪኡ ክኸካ። ይቕሬታ። ማይ በላ ናባኻ፣ ኦኬ፣ ጎን። Thank you, thank you. እዋ፣ ኣጋጣሚ እንድዩ፣ ሓይሊ መንእሰይ ምስ ከደሲ ፎርማሊ ሓድነትና እኳ ዛሪባሃኒ ነይራ። I think ደሓንቲ ሓላለፍ ዘሎስ ዳርጋ ይፀውየ ኢለያ ነይረ። ምክንያቱ ሲ ተወዲኡ ነይሩ እቲ ጉዳይ። ግን ብግቡእ ከዓ የቐንየልና ኢልና ከይተመሳገና ክንወፅእ ይደለኹን በሃላ ኣይኮንኩን። ጎተና ሓወይ ኩሉ ወዲእዎ እዩ። እታ ሓንቲ ግን ለበዋ ዘለሃኒ እንታይ እያ? ዝሰርሕ ስለ ዝጋገ እቲ ዘለና ባህሊ፣ ገሊኹም ብመደብ እንዲኹም ግን ብዘየገድስ ዋላ ከም ኣሕዋት ተተመኻኸርና ፅቡቕ እንድዩ። ምትብባዕ እዩ ዘድልየና ሓደ ነገር። ስነ ስርዓት ጌርካ ምቅዋም፣ ወይ ስነ ስርዓት ሕቶኻ ምግባር ፅቡቕ እዩ። ግን እቲ ከይድ ዝፀንሐ ሕቶታት ሲ ናበይ ገፁ ከም ዝኸይድ ኢኻ። ግን ደሓን እዩ። ነታ 99 ፅቡቕ ተገብረት ገዲፍካ ነታ ሓንቲ ካብ 100 ስሒብካ ኣየሰጉመናን እዩ። እዚ ንድሕሪት መሊስና። ከምዚ ስለ ዝኾንና ኢና ስጋ ሕጂ ከርተት ንብል ዘለና ጋይስ። ሶ ንምሃር። ብቕንዕና ዝገበሮ ሰብ፣ you know፣ ሓደ ሓደ ግዜ ዋላ ሕማቕ ከላ ከማንስ ሞራል ነቲ ሰብ ኢልካ ፅቡቕቲ ትብሎ ኢኻ። እዚ ግዳ ሰማእታትና፣ እታ ትገርመና ሓንቲ እዚኣ እያ። ነዚኣ ከም ሕማቕ ክትገልፃ ዶ፣ ፍቓድ ዶ፣ ለሲ ዶ፣ መንደፍ ዶ፣ ገለ ዶ፣ እንታይ ይሃውተተካ ናብ ከምኡ? ንመን እዩ ፅቡቕ ተገይሩ? ብመንግስቲ ይገበር፣ ብኻሊእ ይገበር፣ ንመን እዩ ፅቡቕ ተገይሩ እዩ? ከምታ ክልኳ እዚ ሽልማት ኣይኮነን፣ ኣፍልጦ እዩ እዚ። ሽልማት ካልእ ጉዳይ እዩ። ሕጂ ሲ ንዓኣ ደይ ንርኢ? ነቲ ካልእ ትብሎ ሓንሳእ ናይ ወያነ ዶ፣ ወያነ ትምውሎም ዶ፣ ከምዚ ዶ፣ ተቋመርቲ ዶ፣ that's fine። ሕጂ ሲ ኣበይ እዩ ዘሎ ደኣ እቲ ናትኩም ልቦና ደኣ እሞ? ንዝኾነ ይኹን ነገር እንድሕር ብሕማቕ ትገልፅዎ ኮንኩም ሲ፣ ሰማእታትና ክንዲ ዝተዘከሩ ሲ፣ ነዚኣ ከማን ብፅማዕ ካብ ገለፅኩማ፣ እቲ መረዳእታ ዘሎ ኮነ ኢልካ ክስታይ እንተዘይኮይኑ፣ ተተጋጊ ኣርሙኒ፣ ንዓይ ከምኡ ይርድኣኒ ከም ሰብ መጠን፣ ብኻልእ መንገዲ ክንራኸብ ስለ ዝኾንና፣ እቲ ክቡር ባህሊ ናይ ምምስጋን ኣሚንኩም ስጋ ሕጂ ምሳና ክትሰርሑ ዝጸናሕኩም ኩልኹም፣ እቶም ዋላ ግዜ ስኢንኩም፣ ኣራኽቦ ስኢንኩም እውን ኢድኩም ዘይሓወስኩም ብዘየገድስ የቐንየልና ዋላ ንዓኹም። ምኽንያቱ ካብዚ ዝዓነጻ ፕሮጀክት ክንገብር ወይ ከዓ ክትገብሩ እውን ክንተሓባበረኩም ስለ ዝኾንና፣ thank you እየ ክብለኩም ዝደሊ። ኣቱም ኩሉ ግዜ ኔጋቲቭ ጥራሕ ሒዝኩም ትመፁ እሞ ብሕልፊ ናይ ገለ ጓሲ ሓንቲ ንእሽተይ ወርድ ቁንጭል ኣቢልካ ዋላ ናታ ዳይሬክት ሚኒን ዋላ ኢንዳይሬክት ሚኒን እውን ከይፈለጥና ደጋጊምና ንዓ እንዳበልና ብዙሕ ክስታይ ንገብር ፅቡቅ ኣይኮነን። ኣፍልጦ ሃሊካ መፂኻ ክትዛረብ ፅቡቅ ዝመስለና ጌርና። ቁፅሪ 1፣ ቁፅሪ 2፣ ቁፅሪ 3፣ 10 ይበፃሕናን ጀመርቲ ኢና። ጌጋና ከምዘይ ጌጋ ኣሪምኩም፣ እቶም ክትምዕዱና ወይ ከዓ ብቅንዕና ክትሕግዙና ትደልዩ ከዓኒ ኣምህሩና። እዚኣን ከምዚኣን እንተጌርኩማ ክትምልክዕ ትኽእል እያ፣ እዚኣን ከምዚኣን እንተሰሪሕኩማ፣ ከምኡ ዝብለና ሰብ ጥራሕ ኢና ንደሊ። መፂኡ ብዚ ቆሎ ጥጥቆ ደየሎ ሕቶ ፈፂምካ ብዝኾነ መለክዒ ሲ ክስታይ ደይ ትገብረሉ ሕቶታት መፂኻ ሌጂቲመሲ መን ሂብኩም ስራሕ ከምኡ ክትብል ንድሰራሕኻ ምቁንፃብ ስራሕ ዋላ ተጋገ ካብ ከይሰራሕኻ ዘረባ ሰሪሕኻ ምግጋይ ይሓይሽ ክብል ዝደሊ። የቐንየልና ኩልኹም። ማይክ ፍሪ ዝመስል ስለ ዘሎ ምናልባት ተወሊደ ቢዋይስ ንኩልኹም የቐንየልና። ኣድሚናትኩም ዋላ ኩሎም እዞም ተሓባበሩና ዘለኹም ቴንክ ዩ። ድሕር ዳ ተሓባቢርኩምና ካብ ዝበለፀ ስራሕ ከም ዝሰርሕ ርግፀኛ እየ ክብል ዝፈቱ። ማይክ ፍሪ። ታንክ ዩ ማይ በላ፣ ታንክ ዩ ጎተና፣ ደጋጊመ ታንክ ዩ ኣቦይ ንኡስ። ቅያ ዘለዎ ስራሕኩም ሰሪሕኩም። ጽናሕ እረ ንእስቶ ኣሎ ቅድሜኻ፣ እዚ ማት ኣሎ እረ ቅድሜኻ ነይሩ ወዲቓተ፣ ድሕሪኡ ንዓኻ ክበካ እረ VIP ክቡር ሓው። ኦኬ፣ ድሕሪ ማት ክበካ። ኦኬ፣ ማቶ ብዙሕ ስለ ኣነ ንእሽተይ እያ፣ በቃ ሓንቲ ክልተ ቃል ሰለስተ ቃል። ሰለስተ ቃል። ከምኡታት እያ። ኦኬ፣ ማቲ, is okay with you, ማቲ? ማቲ, is okay? Okay, okay, go. ኣነም ክልተ ቃል እዩ ዝዛረብ። ምንም ሓንቲ ቃል ወይ ጉድ። ሕራይ በል። ኦኬ፣ ሕራይ በብርጋኹም። ማቲ በል ናባኻ። ኣነም ንምንታይ መስልካ ብሓፂር ዝውዳእ ነገር ነዊሕ ምዝራብ ዋጋ ይብል። ኣነ ሕጂ ካብ ዘረባኩም ሰሚዐ እንጂ ክኣቱም ኣይደለኹም። ኣጋጣሚ ሰሚዐ ክዝረብ ትወድዩ እኮ ኣመስጊና ተመሰጋጊና ዝወዳና መሲሉኒ። ሕጂ ደግሞ እዚ ጉዳይ ደግሞ እንታይ ኣለዎ? ያውንም እኮ ካብቲ ደላይ ፍትሒ ከምዚ ዓይነት ዘረባ እንተመፂኡ ሕማቅ እዩ። ካብቲኦም ክመፅእ ወላ ሓንቲ ሽግር እዩ። ካብ ደላይ ፍትሒ ግን ከምዚ ዓይነት ዘረባ እንተመፂኡ ሽግር እዩ። ንምንታይ በሉኒ ይመስልካ? እዚኣ እኮ ነቲኦም ኣይኮነን ትጠቅም የሆነ እቲኦም ተሸለሙ ከይኮነ ዘይጠቅም ነቲ ፖለቲካ ደላይ ፍትሒ ዘካየድዎ ፖለቲካ ከፍተኛ ጠቀሜታ ኣለዎ። እዚ ንምንታይ ሰብ እኮ ክስዋ ዘፈረሀት እኮ ናይ ቅድሚት ርያ እኮ እንጂ ሓደ ሰብ ክቀትሉ ዝሰኣነ መሲልኩም ኢሳያስ ግን ኣብቲ ቃልሲ ቅድሚ ተሰዊዮም ዝነበሩ እንታይ ረኺቦም ዝብል ኣተሓሳስባ እኮ እዩ። ንመን እዩ ዝስዋ ኢሉ እኮ እዩ እዚ ኩሉ ሃገር ገዲፉ ዝወፅእ። ከምዚ ከተተባብዎ ከለኻ ለካ ብድሕሪት ከምዚ ኣለኒ ክብል ይኽእል እዩ። ካባይ ጀሚሩ ማለት ነው። ኩልና እኮ ፈርሂና ዝወፃና መስዋዕት ፈሪሁ ኣይኮነን እኮ መብዛሕትኡ ሰብ ተገዲዱም ኮይኑ ፈትዩም እኮ ይስዋእ ነይሩ። ግን ክሪኦ ከለዉ እቲኦም ስንኩላትን ተሰውኡ ሰባት ቤተሰብ ክርኢ ከለዉ ወላ ሓንቲ መክሰብ ዝረከብዎ የለን ኢሉ መብዛሕትኡ ግዜ ሰብ ነብሳ እንዳፈተወት ትወፅእ ዘላ። እዚኣ ጉዳይ ግን አሁንም ካብቲ ተሸለሙ እቲ ደላይ ፍትሒ እዩ ዝጥቀመሉ። ንምንታይ ከፍተኛ ፕሮፓጋንዳ። እዚ ደግሞ ናይ ግሩፕ ስራ ስለተሰረሐ ድላዮም ክገብሩ ናቶም ፍቃድ እዩ። ምን ICC ኣይህብዎን ዝምልከቶ ሰብ እኮ የለን። ኣዋፂኡ ሰብ እቲ ግሩፕ ኣዋፂኡ ዝደልዮ ሰብ ዝፍትኑ ሰብ ሂቡ ኣሎ በቃ። እና ኣብዚኣም ዘረባ ኣያድልየን መልሲ ምናምን። ግን ሕጂ ዝበናኞ እንታይ መስልካ ፋሽን ጌርናዮ እዚ ተቃውሞ ኤርትራውያኖች ዝኾነ ነገር ሓንቲ ቃላት ተዝብና እኮ ሙሉ መዓልቲ ንውላለን። ብክልተ ቃላት ትወዳ ሙሉ መዓልቲ ትሃድሬና ምና ክንፍትፍቶ ክንፍትፍቶ እንትን ካብ ንብል ከምዚ ዓይነት ነገር ዝግደፍ ፅቡቅ። እዚኦም ፅቡቅ ገይሮም ኣለዉ። ከም ድላዮም ሂቦም ከም ድላዮም ፅቡቅ እዩ። ያውንም ምቅፃል ኣለዎ ከምዚ ዓይነት ነገር። እቲኦም ተሸላሚዎች ደስ ይብሎም እዩ። ግን ብዓብዩ ግን ዝጥቀም ሕጂ እዚ ሽልማት ደላይ ፍትሒ ዝብል ንምንታይ ከም ዝበልኩኹም ኣብነት ንኸውን ንኩሉ ተረዲእካ ኣይትርስዓን ኢኻ። ዝኾነ እንኳን ጀግንነት ዝሰርሕ ሰብ እንተሎ ብድሕሪተይ ሰብ ኣሎ ወይ ክብል ተረዲእኩም ዘይርስኡኒ ሰባት ኣለዉ። ከምዚ ዘኪሮም ዝመፁ ንሕና ከምዚ ክንገብር ኢና ኢሎም። ሕጂ እቲ ቸኪለ ስለ ዝበለ ነቲ ሃቦ እዚኣ ክዛረብ ጥራይ። ንምንታይ 2 ደቂቃ ኢለ ደሞ እንተነህውክዋ ነዊህ እንተተዛሪበ ኣማኪውና እዚኣ ክዛረብ እዩ። ባልጎተና መልስ ኣድልዮን እዩ። እዚ ክንመክረኩም ተወዲኡሉ ማስ ኣምፂኹም እኮ ተወዲኡ ምን ሂብና ተባሂሉ ተወዲኡሉ እቲ መልሲ ኣየድልዮን። ብፍላይ ደላይ ፍትሒ መፂኡ ከምዚ ዓይነት ዝሃትት ሰብ 60 ኣላት። እቲኦም ክዛረቡ ከም ድልዮም ክዛረቡ ይኽእሉ። እቲያ ግን ደላይ ፍትሒ ኮይኑ ግን ከምዚ ጌርካ ከምዚ ጌርካ ኢሉ ጽቡቕ ነገር ተገበረ፣ እዚ ማንም ሂውማኒቲ ዘለዎ ሰብ ዝሪኦ ነገር ከምዚ እንታይ ኢሉ እንተተዛሪቡ 60 ኣላታ እና ምግዳፍ ይሓይሽ ዝብል። ማይክ ፍሪ። ታንክ ዩ ማቲ። ኦኬ፣ ኤሪትሪያን VIP ኣለኻ ዶ? ኤሪትሪያን VIP ኣለኻ ዶ? ሕጂ ናባኻ። ኣነ ዓንተወይሲ ርእይቶ ሂበ ነይረ፣ ርእይቶ እያ ነይራ ናተይ። ጽቡቕ ግብሪ እዩ ተገይሩ፣ ከመስግኖም ይደሊ ንኹሎም። ጎተናን ንኹሎም ንማይ በላ ድዩ ዝበለ፣ ከምኡ ድማ ኣቦይ ንእሽተይ ድዩ ዝበለ፣ ኩሎም ንኹሎም መቸስ ሓደ ሓንቲ ንእሽቶ ርእይቶ ሂበ ነይረ። እታ ርእይቶይ ከዓ ናተይ ርእይቶስ ከዘክር ስለ ዝደለኹ ክትብለለይ ይደሊ። ዝተገበረ ግን ብጣዕሚ ጽቡቕ ዘሐጉስ እዩ። ከማኹም ከዓ የማሰለና ከምኡ ክንሕግዝ። ስለዚ ምናልባት ብጌጋ ከይርድእዋ ኢለ እየ ካልኣይ ግዜ ዘለኹ እምበር፣ ብርኬ ክልተ ሰባት ርእይቶ ሂቦማ፣ እንታይ ኢኹም ከምዚ ትብሉ ገለ። ድሕሪ ሓደ ሓደ ሰባት እዚ እዝን ኣለዉ ኢልካ ሓበሬታ ክትህብ እንድሕር ከም ሓበሬታ እየ ኣምፂአ ኣነ። ኣንተ ወይስ ብድሕረይ ተኽሉ መሓሪ ኣትዩ እንታይ ኢኹም ከምዚ ትብሉ ገለ ሰብ እንድሕሪ ዝፈልጦ ኣለዎ እሞ ሓበሬታ ክህብ ኮይኑ መስለኒ መሰል ዝበሃል ትብልዎ እዚ እዩ። ሶ ኣነ ምናልባት እታ ርእይቶ ዘቕረብኳ ብድሕሪ ኣቶ መሓሪ ኣትዮም ንምንታይ እዚ ዘይሃብኩም፣ ኣነ ዘይሃብኩም ኣይበልኩም፣ ሓበሬታ እየ ሂበ። ንመን እያ ሽማ ሓበሬታ ሂበ። ሓበሬታ ከዓ መስለኒ ብሕፅር ዝበለ እንታይ ነይራ እታ ሓበሬታ ናትካ? ዘይሰማዕናያ ሓበሬታ ሲ ኣብ ፌደሬሽን ክፈርስ እንከሎ ኣብ ዓሰብ ሓደ ሰርጀንት ለባሲ ዝበሃል ኢለ ሓበሬታ ሂበ። ብርከ ስለ ዘይተረቑሐ፣ ኩሎም ዝተረቑሑ ስለ ዝሰማዕኩ፣ እዚኣ ከም ሓበሬታ ሂበ። እዚኣ ብድሕሪ ኣቶ ተኽሉ መሓሪ እዚ ዘይሃብኩም ኣይበልኩም። ጽቡቅ ገይሮም ክሰምዑ ኣለዎም ኣቶ ተኽሉ መሓሪ። ኣነ ዝበልኩ ከምዚ ዝኣመሰለ ባንዴራ ንኸይትወርድ ንፍርቂ መዓልቲ ዝተኸላኸለ ሰርጀንት ለባሲ ይበሃል። እዚኣ ሓበሬታ እዩ። ነዚኣ ሓበሬታ ኣቶ ተኽሉ መሓሪ ንምንታይ ነዚ ዘይሃብኩም ንምንታይ ትብልዎ? ሓበሬታ ክንህብ ኣይንኽእልን። ብጌጋ እንድሕር ተረዲኦም ናቶም ጉዳይ እዩ። ኦኬ፣ ነዚኣ ክብል ኢለ ነቶም ዝገበሩ ግን ከመስግኖም ይደሊ። እምበር ነዚ ሃቡ ነዚ ትኽእሉ ኣይበልኩም። ነቲ ዝገበሩ ደጊፈ። ታንክ ዩ። ነዚኣ ክብል ኢለ ደሊ። ኦኬ፣ ታንክ ዩ። ያ ያ፣ እዚ ወላ ሓንቲ ሽግር ይብሉ። ከምዚ ኖ ኖ፣ እንታይ ኣሎ ሰብኣይ እንታይ ገይሩ? ሰብኣይ እንታይ ገይሩ መሰለካ? ሕጂ የሎን እንዲ። ኦኬ ኦኬ፣ ጎ። ኖ ኖ፣ ኣብ ዓሰብ ሲ እዚ ትዝክር ዲኻ ፌደሬሽን ባንዴራ ናይ ኤርትራ ዝነበረ ዩናይትድ ኔሽን ከውርድዋ ንሱ ዝተቃወመ ሰብኣይ። ኦኬ። ኣብ ታሪክ እውን ኣሎ። ግን ንዑ ሓበሬታ ንክህብ ኢለ ተሐቢረ እምበር እዩ። ንምንታይ ዘይሃብኩሞ፣ ንምንታይ ዘይፀዋዕኩሞ ማለት እየ ኣይኮንኩ። ከምኡ ኢለ እያ ከማን ንሓርነትና መስለኒ። ኖ ኖ፣ ፀገም የልቦን ክቡር ሓው። ኣብ መጻኢ እዚ ትብሎ ዘለኻ ወላ ሓንቲ ሽግር የልቦን። ርእይቶ ጥራይ ዘይኮነሲ ከምዚ እውን ኣለዉ ክትብል እዚ መሰል ናትካ እዩ። ጽቡቕ ኣለኻ። ኣብ መጻኢ ግዜ ድማ እዚ ኩሎም እዞም ሕጂ ተዋሂቦም ዘለዉ ኩሎም ኣይኮኑን ተዋሂቦም። ሆፕፉሊ ንዓመታ እንድሕር ኣብ ጎኖም ጠጠው ኢልና ኣጆኾም እንድሕር ኢልናዮም እቶም ተሪፎም ዘለዉ ድማ ክምልኡ ይኽእሉ እዮም። ዋላ ሓንቲ የብሎም ክቡር ሓው። እዚ ኳሪ ኦኬ፣ ተኽሊት ናባኻ። ኖ፣ ጸገም የልቦን። ጥራይ ንሕና ኣጆኻትኩም ኢልና ኣብ ጎኖም ጠጠው ንበል። ንዝኾነ ሰብ ኩሉ ግዜ። የስ፣ ኦኬ። እምበር እዚ እውን ንሳቶም ኮይኖም እምበር ቀሊል ኣይኮነን። ሰብ እዚ ኩሉ ናይ ኢንፎርሜሽን ክትረክብ ቀሊል ኣይኮነን እዩ፣ ኣንለስ ነቕ ዘይበለት መንግስቲ እኳ ከምኡ ገይራ እንድሕር ነዚኣቶም ኣስማቶም ብምሉኦም ክተምፅስ ቀሊል ኣይኮነን። ግደፍ እዚኣቶም ኢንዲቪጅዋል ስርሖም ገዲፎም ኣብ ግዜኦም ቆጢቦም ዝገብርዎ። ኤኒወይ ፅቡቕ እዩ ነይሩ፣ ቀፅልዎ፣ ኣብ ጎንኹም ኣለና። All the way with you guys. ኦኬ። ኣነስ ሕራይ እዚ ነገር ዝግበር ዘሎ ርግፀኛ እየ ካብቶም ኣብዚ ዘሎ ኣሕዋት ዝሰምዑ ደምስዩን ወላ ኣብ ዝሓለፈ ግዜ እዚ ዝግበር ዘሎ ናይ ብሓቂ ከምዚ ክግበር ፈሊጥና ከምታ በሉኒ ወይ ፈሊጥና ከምዚ ክግበር እንትኸውን ንሕና ቁሩባት ኢና። ኣብዚ ግዜ እውን ክነበርክት ዝብሉ ኣለዉ። ኦኬ፣ ሶ ኦል ዘ ወይ ፅቡቕኩም ጌርኩም ክቡራት፣ ዕድመን ጥዕናን ሃብኩም ኣብዚ ዘለኹሞ።